ሰላምን ፍቕርን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ሓድሽ ዓመትን በዓለ ልደትን እናተመኖና፣ ንሎሚ እምበኣር መበል 15 ክፋል ዕላል ምስ ወዲ ጀበሊ እዩ ዘሎና። ወዲ ጀበሊ፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕኩም። ጽቡቕ። እሞ ካብ ዓቕምና ንላዕሊ ዝኾነ፣ ልዕሊ እቲ ትጽቢትና እዩ እቲ ርእይቶ ዝብዎ ዘለዉ ኣብዚ ናትካ ማለት እዩ። ፈትዮሞ ጥራይ ዘይኮኑስ ተመሲጦምሉ፣ ሰሙን ሰሙን እውን ከም ዝጽበይዎ ምስናይ ኣኽብሮቱን ኣድናቖቱን ይገልጹልና ኣለዉ። እወ፣ እንታይ ድዩ፣ መጀመርያ ግዜ ንሕና እዚ ዘቕረብናዮ ንዋዛን ከምኡ እውን ዝመስለና ርእይቶን ድዩ? ግን ብዝበለጸ ሲ ኣብዚ ደረጃ እዚ በጺሑ ሰብ ንዓና ዓብዪ ቫልዩ ሂቡ፣ ዋጋ ሂቡ ማለት እዩ። ብመጠኑ ኩሉ ሰብ ይትሓት ይልዓል ክቡር እንድዩ። ግን ቫልዩ ዋጋ ኣውፂና፣ ዋጋ ኣውፂና ከም ዓበይቲ ክኢላታት፣ ከም ዓበይቲ ፈላጣት ገይሮም ብምውሳዶም ካይፀዓርና ከይተምሃርና ዝረኸብናዮ ከምዚ ናእዳሲ ብጣዕሚ ንዓና እውን ኣስደሚሙና ኣሎ፣ ብጣዕሚ ሐጒሱና እውን ኣሎ። ግን እንታይ ከዓ ክብል ይደሊ መንጎ፣ መብዛሕትኡ ግዜ ነገራት ከምዚ ሌክቸረር ናይ ዩኒቨርሲቲ ብምልኡ ሓሳብ ናይ ምግላፅ ክእለታት ሲ ክህልወካ ኣይክእልን እዩ። ምናልባት ድሕረ ባይታ ናይ ኣካዳሚክ ስለ ዘይብልካ፣ ካልኣይ ነገር ዘንበብናዮ መፃሕፍቲ እውን የብልናን። ብጀካ ኣብ ሹቕ ከይድካ ዋዛ፣ መስሓቕ፣ ዘረባ ምስ ዘረባ ተደሚሩ፣ እቲ ሓደ ዘረባ ምስ እቲ ሓደ ዘረባ ተፀጊዑ ዘረባ ፈጥር ኣጋጣሚ ኮይኑ፣ እቲ ንሕና ብውሽጥና ዝረኣየና ዝፍልፍል ሓሳብ ንኣሕዋትና ከምዚ ጌርና ነረድእ፣ ንሳቶም ከዓ ብዝፈልጥዎ ገይሮም፣ ዝርድእዎ ገይሮም፣ ብገሊኡ ይእርሙና፣ ብገሊኡ ዘይትፈልጥ ከለኻ ትፈልጥ ትመስል ስለ ዝብሉና ብጣዕሚ ነመስግኖም። መጀመርያ ግዜ ምቕሉል ኮይንካ ምቕራብ ንገዛእ ርእሱ ከም ባህሪ፣ ከም ኣነ ማለት፣ ኣነ ክብል ከለኹ ሲ ኣነ ይበሃለን እንድዩ። ንዝህዋሳተይ ብሓንሳእ ገይረ ከም ብዙሕ እየ ዝወስዶ፣ ኣእምሮ፣ ልቢ፣ መልሓሰይ ትዛረብ ገለ መለ። ሕጂስ ንሕና እንተበልና ይሓይሽ። ንሕና ሲ ምቕሉላት ኮይና ንክንቀርብ ሲ ንባዕልና እውን ይፈኽሰና። ምቕሉልነት ሲ ባዕሉ ሰብ እዩ፣ ሰብ እውን ዋጋ በካ እዩ። ግን ኩሉ ሻዕ ትርናዕ እንድሕር ኢልካ ግን ትሻድን ስለ ዝኾንካ፣ ምናልባት እቲ ዘረባ እውን ኣብ ዘየድሊ ዘረባ እውን ክትኣቱ ስለ ትኽእል፣ ንሕና መጀመርያ ግዜ ነዞም ኣሕዋትና ናህና ሓሳብ ደስ ኢልዎም ዘለዉ፣ ናህና ዋዛ ደስ ኢልዎም ዘሎ፣ ብዝከኣለና መጠን ዕላል ዝብልዎ ኣርእስቲ ሒዝና ስለ ዘለና፣ ጥዑም ዕላል ክነዕልሎም፣ ንሳቶም ከም ዘይጉህዩ፣ ከም ዝሕጎሱ፣ ንዕኦም ደስ ከም ዝብሎም፣ ብምቕሉልነት፣ ብምሉኡ ንኽእሎ ክእለታት፣ ኣብ ሓንጎልና ዘሎ ዝረኣየና ነገር ኣፍሲስና ክንነግሮም ብጣዕሚ ደስ ይብለኒ። ጽቡቕ። ብዙሓት ግን ዝደጋግምዋ ቃል ኣላ። ወዲ ጀበሊ ኣነ ኣይተምሃርኩን ኣይፈልጥን እየ፣ ውሱን ዓቕመይ፣ ውሱን ፍልጠተይ ይብል። እዚ ክኸውን ኣይክእልን እዩ እዮም ዝብሉ። እስኪ ሕጽር ኣቢልካ እስከ ብዛዕባ እዚ። ኣነ ንምንታይ ድየ ናሽናል ጂኦግራፊ ክርኢ ከለኹ ብጣዕሚ ነፍሰይ ይንዕቓ። ኣብኡ ተገብረ ነገር ማለተይ ሲ ብዙሕ ናይ እንግሊዝኛ ብቕዓት የብለይን እንዲ፣ ኣብኡ ዝግበር ማህዞ፣ ኣብኡ ዝንገር ፍልጠት፣ ኣነስ ኣበይ ኣለኹ? ኣንኳይ ምስ ፍጥረትሲ፣ ምስቲ ዝግበር ዘሎ ምህዞስ ክንዲ ጽፍሪ ብጎቦ እየ ኢለ ስለ ዝወስዳስ፣ ብኡ ኸኣ ተኣምር እገብር። ምኽንያቱ ሰብሲ ኣፍራዪ ክኸውን ኣሎ፣ ኖ? ፕሮዳክተር ክኸውን ኣለዎ። ፕሮዳክተር ማለተይሲ፣ ሓደ ነገራሲ ኣብ ባይታ ርእዩስ፣ ንሕናስ ዓበይቲ መጻሕፍቲ ጸሓፍናን፣ ዓበይቲ መጻሕፍቲ ዝጸሓፉ ኣለዉ። ከምኡ ኢልካ ክትኣምን ኣለካ። ንሕናስ ሓንቲ ይሰራሕናን። ንምሳሌሲ፣ ዋላ ሕጂ ብዓይኒ ምህዞ ናይ ማኪና እንድሕር ወሲድና፣ ካብኡ ናብኡ እናተመዛዘነ እንድዩ ዝኸይድ። ማኪናስ ካብ ዝዕርያስ ዝመሃዛ፣ ካብ ዝዕርያ እቲ ሓጺን ዝጸርቦ፣ ካብዚ ሓጺን ዝጸርቦ ዝዝውራ፣ ካብ ዝዝውራ እቲ ዝሓጽባ፣ እቲ መጀመርያ ሕጂ ዝተሓዝ መን እዩ? ዝምህዛ። ድሕሪ ዝመሃዛ መን እዩ? እቲ ሓጺን ዝጸረበ፣ ድሕሪ ሓጺን ዝጸረበ ኸ? እቲ ዝዕርያ፣ ድሕሪ ዝዕርያ ዝዝውራ፣ ድሕሪ ዝዝውራ ከዓ እቲ ዝሓፅባ ትብል። ሕጂ እቲ መጀመርያስ ደረጃታት ተማሊኣ እንድያ እታ ማኪና ትኸይድ። ኩሉ እንተ ዝዝውራስ እታ ማኪና ደኣ ኣብ ሰማይ ተሰሪሓ መፀት። ቅድም ዝመሃዛ፣ ድሕሪ ዝመሃዛ ኸ ነቲ ኢንግራናጆ ገለ መለ ዝፀረበ፣ ነቲ ስሪንድሎ ዝሰርሐ፣ ነቲ ንምሳሌ ነቲ ናይ ማኪና ኩሉ መሳርሒታት ወላ እቲ ፒያንታ ዘሎ፣ ሞቶሪኖ ዝሰርሐ ገለ መለ ክትዝምር ከለኻስ ንዕኡ ደሚርካ ኣጉዲልካ ንምሳሌ ናይ ፒስቶነ የማን ፀጋም ርኢኻ ክትዝራብ ከለኻስ ኣነስ እንታይ ገይረ እውን ትብል። ንነፍስኻስ ተመቕለላ ሽዓ ኣነስ እንታይ ገይረ እየ ገተርተር ኢለ ዝኸይድ? እዚ ዝገበሩ እኳ ዘይተገተሩ ኣይተሳእሉን ከማን። እቶም ተሳእሉስ ነታ ማኪና ዝሸጥዋ እዮም ወይ ፋብሪካ ዝገበሩ። ሕጂ እንታይ በሃላ እየ፣ ምቕሉልነት ምናልባት ከዕብየካ ክእል እዩ ዝብል እምነት ስለ ዘለና ብኡ ኢና ንሕና ምቕሉላት ኮይንና እምበር ከምዚ ንዓቑኒ፣ ኣይትርኣዩኒ፣ ሕብኡኒ፣ ነፍሰይ ትሒተ ዝወስዳ እዚ ነውሪ እዩ፣ ሓጢኣት እዩ ማለት እየ። ክመዛዘን ኣለዎ። ከምዚ ኮምፕሌክስ፣ ከምዚ ኢንፌሪዮሪቲ ድሕሪ ሒዙካስ ሓጢኣት እዩ። ሰብ ኢኻ፣ ከም ሰብ ትኣቱ። ግን ወላ ሓደ ከም ሰበ እየ ክሳዕ ትብል እንድሕር ገይሩካ፣ ከም ሰበ እየ ብልጽቲ እያ፣ ካብ ሰበ ንታሕቲ ሓጢኣት እያ። ዘይገበርካዮ ልዕልነት ተተሰሚዑካ ኸዓ ክሻድንኻ ዘይግብኦኻ እውን ክትፍጽም ኢኻ። ስለዚ እዛ ሒዝናዮ ዘለና መትከል ነፍሲ ዳርጋ ጥዕምቲ እያ፣ ባላንስድ እያ ማለት እየ። ሕጂ ኣይተማሃርኩን ማለት እየ ኣነ። ምናልባት እዞም ተዓዘብትና ሰብ ኣይኮንኩን፣ ምስ ሕብረተሰብ ክኸይድ ኣይክእልን እየ ማለት እየ ዘይኮንሲ፣ ድሩት ዝኾነ ዓቕሚ ስለ ዘለኒሲ ብድሩነተይ ረእዩኒ፣ ምእንቲ ካይበላሸወኩም፣ ድሕር ከም ኣዕቢኹም ርኢኹምኒሲ ሻዲነስ ኣብ ገለ ከይኣቱ ማለት እየ እምበር፣ ኣጆኻ ንሓውካ ጥዑም እዩ። ግን ገለ ሊቅ ኢኻ፣ ፕሮፌሰር ኢኻ፣ ገለ ክብሉኻ ከለውስ ነዲኻ ከይድካ ትሓታ፣ ኣደይ ናይ ምሸት ዶ ተምህርኒ ነይርኪ ኢኺ? ዋታይ ከምኡ ኢለያ ነው። ማማ፣ እንታይ ኣነስ ብሕልሚ ዶ ተማሂረ? ኣብ ከም ማማ ዝሓዝኩዋ ሓትነ የላ እንድያ። እወ። ኣየምሃርናካን። ቀልጢፍና ልኢኽናካ። ተን ካልኣይ ክፍሊ ከማን ብኽንደይ ቆዮቓ እየን እናተሃረምካ ሓንሳእ ቁርሲ ካይበላዕኻ። ማማ ከምዚ እንድዮም ዝብሉ ነውፀ ፈትዮምኻ። ኣንታ ዓሻ፣ ከምኡ ኢሎም ንኸኣ ኢልካ ጥራይ ኣመስግኖም ትብለኒ። ሕጂ ብጣዕሚ ብናይ ሓትነይ ከኣ ከመስግኖም ደልየ። ሓትነይ ብቐዳማይ ነጊረ፣ ኣንታ ሓትነይ፣ ፕሮፌሰር ኢሎም። ፕሮፌሰር እንታይ ዝገበረ እዩ? 20 ዓመት ተማሃረ። ብኸመይ? በገባብ፣ ብስነ ስርዓት፣ ገለ ምሽ ስርዓት ዝብሎ ከማን ኣይረኸብካን። በቃ። ፍርቂ ጣይታ በሊዕኻ መዓኮርካ ጣዕ ኪድ ኣይተረዳእካን ኣይትደረርና። እንተይ ናይ ABCD እዚአን ዘየጽናዕኩስ ከምዚ ኢሎምኒ ብላዕ ኢሉካ፣ ተረአ ኢሉካ። ብላዕ። ፈትዮምኻ ብላዕ ኢልዎ ኮይንካ ኢኻ እምበር እወ። ኣይተማሃርካ፣ ኣይከኣልካ፣ ወዲ ስኡናት ኢኻ። ሓትነይ ሓያል እያ። ምእንቲ ካብ መስመረይ ወፅየ ናይ ሃብታማት ከይሰርሕ ካይእስር ወዲ ስኡናት ኢኻ። ከምዚ ገይራ ኢዳ ወዲ ስኡናት ኢኻ። ናተይ ኢልካ ሕዞ ስእነት። ጥሜት ይብላ። ኖ፣ ጥሜት የብልናን። እወ። ስኡን ኢኻ። እዚ ኤክስትራ ዝያዳ እዚ ምፍሳሕ ሓድሽ ዓመት መፂኡ ቆብዑ ግዝእለይ ገለ ካይትብለኒ። እየ ትብለኒ ነይረ ዋላ ሕጂ። ሕጂ እውን ከምኡ ኮይንካ ትቕፅሎ ኣለኻ። ከምኡ ሕሸካ። ንሱ እዩ ዕድመኻ ውሒዎ ዘሎ። ሓፍ ኮፍ፣ ሓፍ ኮፍ ተትብል፣ እቲ ሓፍ ኮፍሲ እግርኻ ወይ ምሰበረካ ወይ ብልብኻ ምወደቕካ። ቁልቁል ኣፍካ ምተተኸልካ። ሕጂ እዚኣ መጀመርያ ንዖም ምስጋና እንድዩ ዝግብኦም። እዞም ሰባት እዚኣቶም ንነብሶም ከም ዘይተማሃሩ መሲሎም ብዙሕ መጻሕፍቲ ኣንቢቦም ከለዉ፣ ብዙሕ ርእይቶታት ርእዮም ከለዉ፣ ንሓደ ማእኸላይ ሰብ መጠነኛ ተዋዛያይ ናይ ሹቕ፣ ፕሮፌሰር ኢኻ፣ ፈላጥ ኢኻ፣ ክኢላ ኢኻ፣ ከምኡ ኢኻ ማለት ዘይኮነሲ እንታይ ማለት እዮም? ኣጆኻ ማለት እዩ። ኣጆኻ ዝብለካ ከዓ ሓውካ እዩ። ብጣዕሚ፣ ብጣዕሚ፣ ብጣዕሚ ብሽም ናይዚ ሓድሽ ዓመት፣ በዚ ናይ 22 ዓመት ሰላምን ፍቕርን ዘለዎ ንህዝቢ ዓለም ይሃቦ። ንኹልና እውን ኣብዚ ከባቢና ሰላም ይሃበና። ብጣዕሚ፣ ብጣዕሚ ኢና ነመስግኖም። ከምዚ ኢሎም ንዓና ድማ ጽቡቕ ሽም ዝሃቡና ብጣዕሚ ነመስግኖም። ከምኡ ሓሲብና ኣይነበርናን። ውይ፣ ከፊእዎ እዩ ኢሎም። ሶ ኢሎም ከምዚ ናይ ጸብሒ ዝሰዱልና ጥራይ መሲሉና እምበር፣ ፕሮፌሰር ኢኻ፣ ፈላጥ ኢኻ፣ ክኢላ። በዛ ዕስሲ፣ እዚ ጸጋ እዩ። ጀማን ኣኻኺበ ንሓትነይ ጽባሕ ክነግራ እያ፣ ርሕቕ ኢላ እንድያ ዘላ፣ ሕጂ ገይሻ እያ ዘላ። ክነግራ እያ፣ ከምዚ ኢሎምኒ፣ ከምዚ ኢሎምኒ፣ ከምዚ ኢሎምኒ ይብላ። ትፈልጦ ኣለኻ፣ ካብ ስቤዛ ዘምጽኹላ ንላዕሊ ትሕጎስ። ባዳመይ ዳርጋ ዕልል ኢላ። ይህ እንታይ ኢሎምኻ? እንታይ ማለት ድዕስ? ዕልልልልልልልል። ዋ፣ ንፍዑ ኢኻ ኢሎምኒ ኢላ። ፕሮፌሰር ኢሎምኒ ምስ በልኳሲ፣ ዕልልልልልልልልልልልል። ካየድካ ምካና ፕሮፌሰር ኮይንካ። ገርበካ እኮ ኢና እዞም ኣብ ኣሜሪካ። ካበይ ኢኻ ዝብለኒ? ወይ ኣሜሪካ ከዕብያ እንድያ ትወስዶ ሓትነይ። ኣሜሪካ ብሎሞ ጽልል ኣሜሪካ። ኣብ ኣስመራ ዘለዉ ዘይተደንቁ ሰብ ኣሜሪካ እንታይ እዮም በጃኻ ትብለኒ? ኣደይ ይብላ፣ እሂ። ንሶም እውን መቕለልነት ኣለዎም። ብትሕትና እዮም ዝዛረቡ ዘለዉ እምበር፣ ዓብዮም ተዝዛረቡኒ እቲ ዕብየቶም ደፊኑስ ኣይምተረኣኹን ይብላ። ንሶም እውን ምቕሉልነት ኣሕሊፎምኒ በቲ ምቕሉልነት ላዕሊ ሰቒሎምኒ ይብላ። ሕጉስ ስእሊ ውይ ሓምልስ ዓሳ ኮይኑ ይረኣየና ብታሕጓስ። ናይ ብሓቂ ንሕጎስ። እሳ ከዓ ሓትነይ ብጣዕሚ እንቋዓኒ እንቋዕ ከምዚ ገበርካ እንቋዕ ኣየድከምካና እሞ መዓኮርካና ተጠፍጠፍካ ዋ ከምዚ ቋንቋ ማለት እቲ ቋንቋ ከዓሲ ክሳይ ብቲ ትግርኛ ከሎ ስብር ተብሎ እያ። ከምዚ እንቋዕ ገበርካ ከምዚ ገበርካ ከምዚ ገበርካ ኢኻ ልዕሊ ሰብ ሓዲርካ ሕጂ ከዓ ዝኾነ ኮይና ፅባሕ ንግሆ እውን ትሓልፈልካ ትኸውን። ኣሕዋትካ ኣብ ኣሜሪካ ላላ ማለታሲ እቲ ሕልፈት ዝበሃላ ብዙሕ ዓይነት ሕልፈት እንድዩ። ንምሳሌ ትሑት ሕልፈት ኣሎ፣ ማእኸላይ ሕልፈት ኣሎ፣ ሰብ ዘድንቕ ሕልፈት ኣሎ። ኣብቲ ሰብ ዘድንቕ ትበፅሕ ትኸውን ትብለኒ እሞ ተተሓሒዝና በዝሓ ኣነ በቲ ፅሩይ ትግርኛ በቲ ነሳ በቲ ናታ ሰባር ተተሓሒዝካ ሰሓ ወይ ሓትነይ መዓር ወይ ዝወሓደ ወገንሲ ናይ ብሓቂ ኩምክና ኩምክና ገዛ ብርሃኑ ኩምክና ህይወት እዩ። ኳዕ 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 ዛርጋኩም እዚ ወደ እንቋዓኒ ካየኽሰርካ እንቁላሊሕ እንታይ ዋጋ ኣለዋ? ሞራል ኣይትቕርብ። ሞራል ከማን ፈሊጣ እታ ሕጂ ሞራል ነጊራ ቅድም ሞራል ይመስላ ነይሩ። ሞራል ኢለያ ዘይረአ ኣብ ሕልና ዝኣተወ ንሕልናኻ ሓብ ዘብል እዩ። እዋይ ማሻኣላ እንቋዓኒ እንቋዕ ሞራል ገበርካ ሞራል ስኢንካ ዘይነበርካ ሞራል እንታይ ትግበር እያ ሞራል ሓፍ ኣቢላ ተርእየካ ካብላ ሓትነይ ኮ ሓፍ ኣቢላ ተርእየካ ማለት መን ሓፍ የብለካ ሞራል ማለት ሞራል እንታይ እስካላ ላላ እስካላ ኣይኮነትን እንታይ ደኣ ሶ ኢላ ሓፍ ተብል ብሞራል ሕሊና ማለት እዩ። ሕሊና ግን ትፈልጣ እያ ወላ ብሰንዓፈ ነጊሮማ እንደ ሕሊና እወ እዋይ ናካ ሕሊና ስበይና ሕልሒላ ይካ ትብለኒ ሕጉስ ዝብለካ። ዝገርም እዩ ወዲ ጀበሊ። እሞ ርሑስ እወ ርሑስ ሓድሽ ዓመት ይግበረልና። ቅድሚ ናብ ናይ ሎሚ ትሕዝቶ ምስጋርና ኩሉ ግዜ መቸም ካሜራ ምህላው ሳላ ቴክኖሎጂ ጽቡቕ እዩ። ብስእሊ እውን ትዛረብ ኢኻ። ቅድሚ ሕጂ ሓንቲ ስእሊ ርእየካ ነይረ። ዋንኡ ተጠቒሙ ዝደርበዮ ፈረስ ርኢና ነርና። ብዙሓት ከዓ ደንጊጾምሉ እዮም ነቲ ፈረስ። ብሓቂ ሕጂ ንሕና ዝነምጾ ዘለና መኣረምታ ንክኸውን እዩ። እቲ ፈረስ ቆሲሉ ዋና ስኢኑ እሞ ኣብ ሳዕሪ ወይ ጥቓ ማይ ዘለዎ ቦታ እኳ ከይከውን ኣብ ጽርግያ እዩ ርኢናዮ እዚ ንሪኦ ዘለና። ንመዘኻኸሪ ንረኣዮ እዚ። እወ ማለተይ ሲ እንስሳ ሲ ቤት ፍርዲ ከድዩ ኣይኸሰካ ጠበቓ ይገብር ኣውሪድሉ በዲሎምኒ ኢሉ ይጠርዕ። ሕጂ እንስሳ ምብዳል ሲ ሕልናኻ ምብዳል እዩ። ካብኡ ዝገደደ ከዓ ርአ ኣብዚ እሱስ እኳ ፈኒዎ ንዕኡ ይምልከት እቲ ምኽንያቱ ስለምንታይ ፈኒዮሞ። እዚ ወዲቑ እዩ ዘሎ ትሪኦ ኣለኻ እዚ ፈረስ እዚ ወዲቑ ከሎስ ይቕጥቅጥዎ ኣለዉ ብኩርማጅ እዮም ረእዩ። ናይ ብሓቂ ዝሕዝን እዩ። ናይ ብሓቂ ናይ ብሓቂ ዓቕሚ ስኢኑ እዩ ወዲቑ ዘሎ እዚ ፈረስ እዚ ሓይሊ ስኢኑ ወዲቑ ኣሎ። እሞ ኸዓ ዝቐልቦም እዩ ዝቕልቦም ምንጪ እቶቶም እዩ እዚ ረእዮ። ክልቲኦም ኩርማጅ ሒዞም ቅጥቅጥዎ እዮም ዘለዉ ረእዮ። ክትስእ ኢልካ ትኣምን ዶ? ኖ ኖ እዚ እንታይ ድዩ መሲሉካ ሕጂ ናይቲ ፈረስ ኣይኮነን ዘፍርሃካ። እዞም ሰባት እዚኣቶም ሕጊ ስለ ዝሕዞም እምበር ሓንቲ ዘይገበሮም ፈረስ ከምዚ ዝገብሩስ ዝቐንኡሉ ሰብ እንታይ ምገበሩ? ሕጂ ብኸምኡ ኢኻ ትርዳእ። ክንደይናይ ሕልና ዘይብሎም ኣራዊት እዚኣቶም ሲ ካብ ከብዶም ንታሕቲ እዮም እምበር ካብዚ የብሎምን። ከምዚ እምሮ ሕልና ልቢ ሰብ ይብለኒ እንታይ ከ ሓጢኣት ከ እምነት ከ ባህሊ ከ ንሱ ኸ እንታይ ገበረ ካብ ዝብል ዝወፀ ሰብ እዚኦም ኣብኡ ከለዉ ሲ ኣረመኔ ቀተልቲ ሰብ እዮም ማለት። ረእዮ ምናልባት ሰብ ሳሕድዩ ከምኡ ንስራሕ ክኣብየካ ክእል እዩ ሳሕድዩ ዝፍያካ ዝብልዎ። እዚ ግን እንስሳ እዩ። ሓንቲ ይፈልጥኒ። ዓቕሚ እንተለዎ ክኸይድ እዩ፣ ዓቕሚ ዘይብሉ ከዓ ወዲቑ ኣሎ። ደኺሙ ኣምሓርኛ ይኽእል፣ ትግርኛ ይኽእል፣ እንግሊዝ ኣይክእል፣ ደቂሱ ፊያካ ይፈልጥ። ግን ንሳቶም ንዘይዛረብ ከምዚ ዝገበርዎስ ንጎሪሑልና ዝበለስ እንታይ ምገበርዎ ኢልካ ክትግምት። ስለዚ እዚኣቶም እንታይ ማለት እዩ ማለት እዩ ከምዚ ንፀርፎም ኣለና ማለት ዘይኮነስ ኣረሜንየ እዮም። ኣረሜንየ ዝበሃል እንታይ ማለት እዩ? ኣራዊታዊ ባህሪ ዘለዎ ንሽም ለበስ ሰብ ዝመስል እዩ ማለት እዩ። ገለና ከም ሰብ መጠን ባህሪ ናይ እንስሳ ክህልወና ይኽእል እንድዩ? ዝበለፀ ናይ እንስሳ እንተወሰድና ይሓይሽ። ሕጂ ባህሪ ናይ ኣንበሳሲ ወላ ከማን ኣይሕሰብ። ገለ ባህሪ ናይ ኣንበሳ ዘሎ ምሳሌ ተባዕ ትኸውን፣ ንዘጥቅዓካ ተጥቅዖ፣ ነብሪ ክትከውን ግን ብዙሕ ኣይትምነየና። ነብሪሲ ጎራሕ እዩ። ከምዚኣ ኢሉ ተሓቢኡ ኣጥቂዑ ዝኸይድ እዩ። ብዙሕ ኣይትምነየና። ዝብኢ ዘይምሕር ንሓዉ ዝቐትል እዩ። ሕጂ እኳ ስሱዕ። ሕጂ ሲ እዚኣቶም ባህሮም ሲ ባህሪ ናይ መን ክትብሎ ትኽእል? ካብዞም ኣራዊት ባህሪ ተኹላ ድዩ? ሰብ ኣይኮኑን ኖ፣ ካብ ሰብኣውነት ትሒቶም እዮም ዘለዉ። ተኹላ ድዮም? ኣንበሳ ከምዚ ምገበረን። ምናልባት ነቲ ፈረስ እውን ደኺሙስ ኣይምበልዖን ትብል በቲ ዘለዎ ጭውነት። ኣንበሳሲ ስድራ ቤታዊ ጠባይ ኣለዎ። ስድራ ቤታዊ ሓይሊ ሃልዎ። ሓይሉ ወላ ሃልዎ ስድራ ቤታዊ ጠባይ ኣለዎ። ምስ ጠመየ ኸ ምናልባት ንዝብላዕ በልዕ። እዚኦም ኣዛብእ እዮም ንብሎም። ኣይሓዙልና ግን ባህሪ ናይ ዝብኢ ኣለዎም ኢልና ክንድምድሞ። ኣነ ዝገርመኒ ግን ወዲ ጀበሊ እዚኣቶም ከም ዝገብሩ ኣለዉ። ብዙሕ ግዜ እኮ ኣጋጥመና እዩ። ተጻዒኖም ከለዉ ዝቕጥቅጥዎም። እቲ ሰብ ዓገብ ዘይብል እንታይ እዩ? ንኣብነት ገሊኦም ሲ ስቕ ኢሎም ይርእዩ ወይ ከዓ ኣታ ጥራይ ኢሎም ሓልፉ። እወ እዚኣ ወላ እዚኣ ናብቲ ጉዳይ ካልእ ከይኣተና ከም ኣርእስቲ ሒዝና ናይ ሎሚ ዕላል በዚኣ እንተ ፈለምናሲ ጽቡቕ እዩ። እንታይ ድዩ መሲሉ እኳ ቀደም ብናይ ቀደም፣ ቀደም እንተዘይህሉስ ሎሚ ይምሃለዎን። ቀደም ሰብሲ ብስርርዕ ይኸይድ ነይሩ። እቲ ስርርዕ እንታይ እዩ? እምነት፣ መጀመርያ ሰብኣውነት፣ ድሕሪ ሰብኣውነት ሕልና፣ ድሕሪ ሕልና ባህሊ፣ ድሕሪ ባህሊ እምነት ስለ ዝነበረ ድሕሪኡ እዩ ጥቕሚ ዝደሊ። ሕጂ ቅድሚ ኩሉ ጥቕሚ ከም ዝኸውን ዝገበርዎ ንሕና ብዙሕ ትምህሮ ስለ ዘይብልና ንዛ ዓለም፣ ንዛ ንሕና ንነብረላ ዓለምሲ ኣንፈታ ዝቐየርዋ ሰባት ኣለዉ። ንምሳሌ ቁጠባ ዝበሃል ኣሎ። ብዝኾነ ምጻእ ሰሪቕካ ዲኻ፣ ቀቲልካ ዲኻ፣ ሰብ ኣታሊልካ ዲኻ፣ ንሰብ ጥሒንካ ዲኻ ዝብል ሓደ ዓለማዊ ፍልስፍና ውሑዳት ሰባት ዝሓስብዎ ንዓለም ብኸምኡ ዝቐየርዋ ኮይኑ ይስምዓና። ምናልባት እዚ ዕብይ ዝበለ ንሕና ክንዛረቦ ዘይንኽእሎ ግን ይረኣየካ ሱቕ ኢሉ ዋላ ከይተማሃርካ ከለኻ። ቀደም ሰብ ንሕልና ድሕሪ ሰብኣውነት ናብ ሕልና ሕልና ስለ ዝነበሮ ወዲ ሰብ ቅድሚ ንገንዘብ ብድሕሪት ስለ ዘብሎ ብሕልና ዛረብ። ጌጋ እንድዩ እዚ ፈረስ እንታይ ገይሩ እኳ እንስሳ እንድዩ እንታይ ይዛረብ እንታይ በዲሉ እኳ እንተኾነስ ኣገልጊሉ እኳ ኣገልጊሉ እኳ ከማ እንታይ መሃያ ሂብካዮ ነውሪ እንድዩ ኢሉ ካይዛረብ ጉያ ጉያ ናብ ዓመፅን ናብ ዘይሕጋዊ ገንዘብን ናብ ጠቕመይ ጠቕምኻን ስለ ዝኾነ እዚታት ኣይረኣይን እዩ። ሕጂ እዚ እቲ ግዜ ዝበደሎ እዩ። ንምሳሌ ሲ እንታይ በሃላይ እንዲ ሕጂ ዝብለካ ውሑዳት ሰባት ኣብ ዓለም ነዛ ዓለም ዝዝውርዋ ሰብ ክእለት ይመስለኒ ንሳቶም ዘምፅዎ ባህሪ እዩ። ምኽንያቱ ሰብ ባህልን ልምድን ሰብኣውነትን ተለሚዱ ኣይግዛኣሎምን እዩ። ምናልባት ኣብ ዘየድልየና ሕጂ ከዓ ክንኣቱ ኢና ከዓ ኣይግዛኣሎምን እዩ። ሱቕ ኢሉ ናቶም ግዙእ ክኸውን እንተኾይኑ እቲ ገንዘብ ናይ ዓለም ኩሉ ብኢዶም ገንዘብ ክኣምን ኣለዎ። ብገንዘብ ሰብ ድላዮም ይጠውይዎ ማለት እዩ። ቅድም ግን እንታይ ነይሩ መስል? ቅድም ሰብ ኢኻ፣ ድሕሪ ሰብ ሕልና ኣለካ። ድሕሪ ሕልና እንታይ ኣለካ? ድሕሪ ሰብ ሕልና ባህሊ ኣለካ። ድሕሪ ባህሊ እንታይ ኣለካ? እምነት ኣለካ። እዚ ኣርባዕቲኡ ነቲ ጥቕሚ ሕጂ ጥቕሚ ብኡ ተጻርዩ ይመጽእ። ብሰናቲም ትኸስብ። ሕጂ ጽባሕ ትነቅዕ ሞተረ ምሒሉ ጥሒሉ ሓንቲ መሳርሒ ምሒሉ ሕጂ ከምኡ ክዛረበካ ብናይ ንግዲ ዘረባ እዚኣ ሓንቲ ነገር እያ ኖ እዚኣ እያ ቃላ ወዲ ወልዳይ ቅድም ገዚእዋ ነይሩ። በቃ። ኣነ መንጢለ ካልኣይ መሊሰያ። ኣፈጮሎ ኣፈጮሎ ግን ንህብረተሰብ ክትዕሪ ዘይኮንካስ ንበይንኻ ከሲብካስ ንዕኡ ኣብ ደልሃመት ምእታው እዩ። እቲ ዘረባ ግን ክጥዕም ርአ። እዚኣ ዳላ እዛ ሞተረ ብሓቂ የብለካ የለን ከማን እቲ ወልዳይ ዝብልዎ የለን ባዕሉ እዩ ዘምፅኦ። ወይ ተኽላይ ባዕሉ የምፅኦ ወይ ሓሰን ባዕሉ። ንሓሰን ይበ ነይረ። ሓሰን ተጠቒሙላ ዓመት ምስ ረኣኽዋ እታ ሞተረ ፅርይቲ ምዃና ካብቲ ሸጥኳ ዝያዳ ሽጠለይ ኢለ ስለ ዘምፀኽዋሲ እዚኣ ሕጂ እንታይ ትብሎ ኣለኻ? ዘይኮነ ስለ ትብሎ ዘለኻ ንሱ ኸዓ ዝኾነ ስለ ዘይኣምን ንሱ ዘይኮነ ከም ዝኾነ ወሲዱ ነታ ተኸስር ሞተረ ገዛ። ብኸምኡ ህይወት ስለ ንነብር ዘለና ነቲ ፈረስ ኣየግ እንታይ ኣትወና ብሉ ዘይንዕኡ ዘብልዕዎ እታ ሕልናሲ ተዋሒጣ እያ። ሕጂ ዓለምና ብኸምዚ እዩ ዝኸይድ ዘሎ። ዓለምና ሕጂ ብምንታይ ከይድ ኣሎ? ቅድም ቁጠባ የርኸመይ ግምጠል ኣሎ። ድሕሪ ቁጠባ ኣነ ልዕሊ ሰብ ክኸውን ካልኣይ ከመይ ገይረ ቅድሞ ሳልሳይ መመልክዒ እምነት ሰብኣውነት ዘየሎ ከሎ ንእምነትሲ ከም ምንታይ ትወስዶ? ከም ኣማኒ ከም ልክዕ ትኸይድ ከም ይቕረ ንኣምላኽ ትልምኖ። ቅድም ግን እንታይ ትገብር? ነፍስኻ ካልእ ኣይግድሰካ፣ ጎረቤትካ ኣይግድሰካ፣ ሕብረተሰብ ኣይግድሰካ። ብኸምኡ ትኸይድ ኣላ ዓለም። ብኸምኡ ክትከይድ ዝደልይዋ ከኣ ኣለዉ። በርኬ እቲ ዝበዝሐ ነገር ኣብ ኢዶም ስለ ዘሎ፣ ነቲ ከምኡ ዝኣምን ገይሮም ባህልታት ጸይቖም ዓለም ክቆጻጸሩ ደልዩ ይህልዉ ይኾኑ ኢለ ይግምት ማለት እየ። እዚ ዓቢ ርእሲ። ጽቡቕ። ወዲ ጀበሊ፣ እዚኣ እንተተጋጥመካ እንታይ ምበልካዮም እስከ? እናሓለፍካስ እዚኣ ኣጋጢማትካ። መጀመርያ ድሕረ ባይታኻ እኮ ኢኻ ተልዕል። ቅድምሲ ድሕረ ባይታኻ ስለምንታይ ከምኡ ኢልካ እኮ ከኣ ሰብ ክብለካ እዩ። መጀመርያ ግዜ ንሕና ኣተዓባብያና ኣብ ትሑት ዝኾነ፣ ኣብ ምቕሉል ዝኾነ፣ ኣብ ተኸባቢርካ ምንባር፣ ሰብ ክትበልዕ ከለኻ እውን እንተኽኢልካ ንድኻ ትቦ፣ እንተዘይኽኢልካ ተሓቢእኻ ትበልዕ፣ ካይሳቐ ክሳዕ ንብል ሰባት ኢና። ከምዚ ዓይነት ሰባትሲ ኦፍ ኮርስ ከደንግጸና እዩ። ስለ ዝደንገጽና እንዲና ከምኡ ንገብር ዘለና። ጠጠው ኢልካ ንሰብሲ እንታይ ገበረካ? እዚ ፈረስ እዚ ይዛረብ ድዩ? ኣይዛረብን ክብለኒ። እንታይ ደኣ ጌርኳ? ምትሳእ ኣብዩ። እሞ እንታይ ይፈልጥ ደኺሙ እንድዩ? እሞ ኸኣ ንሱ ኸኣ ምንጪ እቶቱ እዩ። እወ። ኖ፣ ምንጪ እቶቱ እኮ እዩ ዝግድሶ ንሱ። ግን ፈረስነቱ ኣይኮነን። ፈረስ እኮ እዩ። ፈረስነቱ እኮ ኣይኮነን፣ ምንጪ እቶቱ ይግድሶ ኣሎ። እቲ ምንጪ እቶቱ ኸኣ ብምንታይ ዝትስእ መስሎ ኣሎ? ብሓይልን ብበለጽን። እቲ ፈረስ እንድሕር ወዲቑ፣ መጀመርያ ዘውድቖ ዘሎ ፍያካ ወይ ፍልጠት ወይ ክፍኣት ግብሪ ኣይኮነን። ፈረስ ፈረስ እዩ። ካብ ፈረስነቱ ይሓልፍን እዩ። ንኸገልግል ተፈጢሩ፣ በጋባብ ተገልግሎ፣ በጋባብ ተብልዖ፣ እሞ ንሳ ናብኣ ክንኣቱ ኮይና፣ በጋባብ ተብልዖ፣ ንዓኻ ክጥዕመካን ተኽኢልካ እውን ሰብ ስለ ዝኾንካ፣ ፍጡር ከኣ ስለ ዝኾነ ንሱ እዩ። ካብዚ ኩሉ ወጺኻ እንድሕር ነዚ ፈረስ ትኽትክቶ ኣለኻ፣ መጀመርያ ብሃይለ መለኮታዊ ሓጢኣተኛ ኢኻ። ብሰብኣዊ ሕልና የብልካን። ከምኡ ትብሎ፣ ብሰብኣዊስ ሕልና የብልካን። ብፈጣሪ ኸኣ ሓጢኣተኛ ኢኻ። ምኽንያቱ ፍጡር ዝፈጠሮ ፈጣሪሲ፣ መነባብሮኻ ይወሰደልካ፣ ኣይዓመጸካ፣ ከምዚ ጌርካ ክትከቶ። ካልኣይ ነገር፣ ብኣድማሳዊ ተኾይኑ ኸኣ ሕልና የብልካን፣ ሰብ ኣይኮንካን ክትብሎ ትኽእል። መጀመርያ ግዜ ሃይለ መለኮታዊ እምነት ሓጢኣተኛ ኢኻ፣ ድሕር ከምኡ ኣለካ። ሰብ ምሉእ ተኾይንካ ኸኣ ሕልና የብልካን። ሰብ ምሉእ ኣይኮንካን። ምኽንያቱ ሰብ ተኾይንካስ ፈረስ እንታይ ይገብረካ? ብጀካ ዘገልግለካ። ንፈረስ ትሃርም ድሕር ኮይንካስ ንኻልእ ሰብ ዝወዳደረካ ደኣ እንታይ ክትገብሮ ኢኻ? ኣብኡ እዩ ዘሎ እቲ ዘረባ። ከምዚ ኣርእስቲ ጌርካ ክተርድኦ ትኽእል፣ ዘይርዳእ ተኾይኑ፣ ወላ ሕጊ እንተዝህሉ እውን፣ ሕጊ ናይ ፍራስ ተዝህሉ እሞ ተእስሮ ማለትሲ፣ እዝስ ጌጋ እዩ፣ እዚ እንስሳ እዩ፣ ትንፋስ ዘለዎ እዩ። ኣነ ሕጂ እናኸተትከቱኒሲ፣ ትንፋሰይ ክትወጽእሲ፣ ክልተ ሞት እዩ። ይቐትለካ እኮ እዩ። የቀላጥፈኒ ኣሎ ማለት እዩ። እዚ ፈረስ እዚ ኸኣ ኣያ የብሉ፣ ኤትኒክ የብሉ፣ ባህሊ የብሉ፣ ልምዲ የብሉ። ንሱ ልምዱ እንታይ እያ? ነቲ ልዕሊኡ ዘሎ ፍጡር ንኸገልግል ተፈጠረ እዩ። ንኸገልግለካ ተፈጠረ ከምዚ ትገብር ተኾይንካ፣ ምስ ምሳኻ ዝወዳደር ዝዛረብ ደኣ እንታይ ክትገብር ኢኻ? ካብ ሕጊ ፈሪህካ እምበር፣ ካራ ጌርካ ክትሓርዶ ኢኻ ማለት እዩ። ስሕራ ኣብዚ ትጨክን ኮይንካ ማለት እየ። ብኸምዚ መልሲ ምሃብና። ሓንቲ ግን ጽብቕቲ ዘላ ኸኣ፣ ነዞም ከምዚኦም ሰባት ሕጂ ኣነ ብዙሕ ግዜ የጋጥመኒ፣ ሱቕ ኢለ ኣይሓልፍን እየ። እወ። ወላ እናረኣዩኒ እየ ዝስእሎም። ሕማቕ ግን ኣይምልሱልካን። እቲ ሕልና ድዩ፣ እታ ሕልና ድያ ከምኡ ትገብሮም? እንታይ ኣተወካስ ኣይብሉኻን እዮም። ዓንተቦይ ተዛሪብናዮ እንዲና። እወ። ዝሸጠልካ ሰብሲ ንዝስበር ነገር ከም ዘይስበር ኮይኑ ድሕር ዝዛረበካ፣ ከም ዝሓልየልካ እኮ እዩ ዝዛረበካ። ሰብ እኮ ብግብሩ ኢኻ ትመዝኖ እምበር ብኣፉ። ሕጂ ንሕና ንዛረብ ውሽጥና መን ደፈልጦ እዩ? ውሽጥና ግን ድሕሪ ብዙሕ ናይ ምምልላስ ኣብ ዕለታዊ መነባብሮ ሰብ እናጽናዕኻዮ፣ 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 እናደጋግሞ ብልሒ እውን ክህልወካ ዳሕራይ ኣንፈት እዚ ጥዑይን እዩ ትብል። እምበር ሰብ መጀመርያ ክቐርበካ ከሎ እኮ ወላ ቀታሊ ሰብ ወላ ሰራቒ ገለ መለ ካህን ዝዛረቦ እኮ ይዛረብ። ዋው፣ ደሓን ኣለና፣ ንሕና፣ ህያ፣ ወይ፣ ናፊቐኪ እንዴ፣ ህያ፣ ንሱ ካብ መቑጸርያ ገንዘብ ውሒዙ ዝኸይድ ሰራቒ ኣይብልን እዩ። እቲ ባህላዊ ክግበር ዘይክእል ናይ መላገጺ ዘረባ። እዛ፣ ከመይ፣ ጣዕሚ፣ ኣዴና እንዲኽን፣ ዋ፣ ኣቦና እንዲኻ፣ ዋ፣ ተኽብረና እንዲኻ። ግን ኣይቅጽሎን እዩ። ኣብ ህይወቱ ኣይኮነን ዝኸይድ፣ ብኣፉ የውጽኦ። ኣርቲፊሻል። እዎ። እንታይ يأمرون الناس بالبر ይብሉኻ፣ وينسون أنفسهم ይብሉኻ። ሰምዕ ዘለኻ? እዎ። ብቋንቋ ዓረብ يأمرون الناس بالبر እንታይ ማለት እዩ? ንሰብሲ ጽቡቕ ግበር ይብልዎ፣ ጽቡቕ ዘይገብሩ ሰባት ኣለዉ። ብጽቡቕ ተግባር ስለ ዘይዓግቡ ሕማቕ እናገበሩ ንዓኻ እቲ ካልእ ንጽቡቕ ነገርሲ መዳኸምያ ዝወስድዎ ሰባት ኣለዉ። እዎ፣ ንፅቡቅ ነገር ሲ ክላስ ኢልካ እንታይ ይገደሰካ ናይ ናብራኻ። ሕጂ ምሽ ኣሎ መብዛሕትኡ ግዜ ቀደም መን ሽሙ ተሃሪሙ ድሕሪ ኢልካ ኣበየታ ናይ ቀደም ኣዘራርባ ኣበይ ኣብ ገዛውትና ምን ደኣ ወፂኡ ወላ ሓደ ትስንብድ። ሕጂ ኣብ ክልተ ትምቀል ትሕለና ዘሎ ከ ክወፁ ነይርዎም ካ ዋንታታ ሰብ እናተቐተለ ስቕ ትብል። እቲ ሓደ እንታይ ይብል? እቲ ሓደ ዘይከማኻ ክላ እንታይ ገደሰኩም? እንታይ ገደሰኩም ባዕላ እንታይ እያ? ናብራኻ ጥራይ ግበር፣ መኽሰብካ ጥራይ ግበር ማለት እያ። ርኻ ኣብ ክልተ ትኽፈል። ሕጂ ናይ ኣብቲ ገዛውቲ ወንስኻ ሕጂ ክትገልጽ ከለኻ ብናካ ርድኢት እንታይ ትብል? ጌጋ ገይሮም ዘይወፁ ወደይ ዘየድሕንዎ። ዋእ፣ ሰብ እናተቐትለ እናሃሰይዎ ገለ መለ። እቲ ሓደ እንታይ ይብል? እቲ ከምኡ ዝለመደ ጥራይ ክረብሕ፣ ክበልዕ፣ ክሰቲ መምዘኒኡ ጥራይ ቁጠባ እዩ። ክበልዕ፣ ክሰቲ፣ ክሕጎስ፣ ንሰብ ክበልፆ ተገደሶም። ዋ፣ ተገደሶም። ዋ፣ ሰብ እንዲ ዝመውት ነይሩ ሰይድካ። ተገደሶም ናቶም። ናቱ ጉዳይ እዩ። ሰብ ናብርኡ ክገብር። ከምኦም እንድሕር በዚሖም ሰብ ንሰብ ክረድኦ ይክእልኒ። ከምቲኦም ተበዚሖም ከዓ ሕብረተሰብ ክዓረ ክእል እዩ። ሕጂ ክልተ እዩ ተመቒሉ ዘሎ ሕብረተሰብ። ንልክዕነት ከም ምንታይ ይወስዶ? ከም ነፍስኻ ምድኻም። ልክዕነት እዩ ነው፣ ጎረቤትካ ምሕጋዝ። ውይ ኢሉ ሰብሲ፣ ዋ፣ ፅባሕ እውን ኣነ ከምኡ ኾ ጥር ኢልካ ሰብ ክተድሕን። ሕጂ እቲ ሓደ ኸ እንታይ ገደሶ ገዛ ዓፅዩ ባዕሎም ፈልጡ፣ ምስ ሞቱ ፅባሕ ንቐብሮም። በቃ። እዋ፣ ከምኡ ኣሎ። ሕጂ ውፉይ ካልእ ኣርእስቲ እንድዩ። ውፉይ ዓብዩ ካልእ ጉዳይ እዩ። ወላ ውፉይ ኣይትኹን፣ ሰብ ኢኻ፣ ከም ከባቢ ኢኻ። ፅባሕ እውን ከምኡ ክኸውን እየ ኢልካሲ፣ ወላ ሓይሊ እንተዝብልካ ትኩሕኩሕ፣ ኣታ እንታይ ኢኻ ትከብሮ ዘለኻ? ገለ ወላ ሰረቕ ኣትዩ፣ እንታይ ኢኻ ትከብሮ ዘለኻ? ኣታ ወላ በትሪ ሒዝካ፣ ወላ ዘይተሃርም ኮይንካ ተበልካሲ እንታይ ማለት እዩ? ናይቲ ከባቢ ሕልናዊ ኣረኣእያ ዘሎ። ገሊኦም እንታይ ይብሉኻ? እንታይ ኣትወካ? ወላ ምናልባት ሓውካ ኮይኑ ብኣርባዕተ ትምቀል፣ ኣብ ኣርባዕተ ሓሳብ። ጋሻ ዝፈቱ፣ ጋሻ ዘይፈቱ፣ ሬስቶራንት፣ ጋሻ ዝፈቱ፣ ጋሻ ዘይፈቱ፣ ጨካን ቀታሊ ሰብ ገለ እንድሕር ኣሎ፣ ድሕሪ ኣሕዋቱ ብድድ ኢሎም፣ ኣታ እማ፣ ኣታ ሰብ እንዲ ዝመውት ኣሎ፣ ኣታ ኣከለ ሓወይ፣ ላ ነቅሰልካ እንታይ ኣትወካ? ናይ ነብስኻ ዘይትገብር። እዋ፣ ናይ ነብስኻ ዘይትገብር። እሞ ሰማይ ህይወት ዘለዎ እንዲ ከማይ ሰብ እቲ ሓደ ሓዉ ጥዑይ እዩ። እንታይ ኢኻ ኣብ ስድራ ቤት ከማን ትፈላለ። ስልካ ናይ ክስታይ ካግበር ኣብዚ ንዓና ፍልስፍና ኣይተምጻልና። እንታይ ኣትወና ንሕና ዝብል ሰብ ኣሎ። ኣሎ ከዓ እቲ ሓደ እንታይ፣ ኖ፣ ኣነስ ክኸይድ እየ። ኣዩ እንዲ ተዓቢ። ክኸይድ እየ፣ ኣይትኸይድና። ክኸይድ እየ ከድሕኖ እየ። ኣነ ሰብ ስለ ዝኾንኩ፣ ደምን ስጋን ስለ ዝለበስኩ፣ ሰብ እናተቐትለ ክርኢ ይደሊኒ ዝብል ከዓ ሰብ ኣሎ። ሕጂ ኣብ ከምዚ መልክዓት ስለ ዘሎ፣ ባህሪ ናይ ሰብ ብዙሕ እዩ። ኩሉ ሻዕ ንሰብ ዘድሕን ወይ ጅግና ወይ ከዓ ባህሊ ዘኸበቦ ሰብ ይብለኒ ዝብል ሰብኣዊ ሰብ ምሉእ ማለት ሰብ ከማይሲ ኣብ ቅድመይ ተደግዲጉ ወይ ተቐቲሉስ ሰብ እንታይ ይብለኒ ዝብል ዘይግድሶ ሰብ ኣሎ። ሞዛ ከይመስለካ። ኣብ ብልዒ ከስሕቐካ ዝረኣኹ ኣነ። ኣብ ብልዒ እቲ እቲ ይበልና ንሕና። ሕብረተሰብ የልዓልና፣ ኣሜሪካ የልዓልና፣ ፈረንሳ የልዓልና፣ ጀርመን የልዓልና፣ እዛ ዓድና እውን የልዓልና እንነብረሉ ዓዲ። ከምዚኣ ገይሩ ቅርብ ኣቢሉ ኣብዚኣ ምሉእ መዓልቲ ዘይበልዐ ሰብ ከምዚኣ ገይሩ እዚኣ ደርሆ፣ ስጋ በጊዕ፣ ስጋ ዓሳ ኣብ ዘቐሚጡ እንታይ እስክብል? ቅድም እዚኣ ትበልዕ፣ ሕጂ እዚኣ ፕሮቲን ኣለዋ፣ ዳሕራይ ዓሳ ትበልዕ፣ ዓሳ ገለ ኣለዋ፣ ደርሆ ትበልዕ፣ እቲ ከብዱ እናተላሓሰ ንቐደም በል ዘይብሉ ሰባት ኣለዉ። እዚኦም ሕጂ እንታይ ትብሎም? ድሕሪያ ኸ ጸባኻ ኩባያኻ ሰቲ። ዳሕራይ ንስኻ ዝሓሸ ኣነ እኮ ኣይተመሳሕኹን ትብሎ። ከምዚ ደፋር ስኡን ኮይንካ ኣነ እኮ ኣይተመሳሕኹን ትብሎ። ዋ። እሞ ኣነ ኸ ይብለይን ኣብ ጅባይ። ሕጂ ዋ። ብዘየገድስ ተንሽሩፍ እናእተኻ እንኳ ኢኻ። ናይታ ደርሆ፣ ናይታ ዓሳ፣ ናይታ ቁልዋ ከፊልካ። ሓራይ ኩሉ ይትሃብ። ንሰብ መተንፈስ ምሃብከ። ውይ። ግን ጭዋ ከምዚ ኸማኹም ኣይትሓዙለይ። ጭዋ ከምዚ ኸማኹም ግን ክህብ ተዘይክኢሉ ብስክፍታ ናይቲ ወዲ ሰብ ክህቦ ስለ ዘይክእል ኣብ ክሽኖ እንተበልዒ ሂብዎ ማለት እዩ። ብርግጽ። ኮፍ ኣቢሎም ኣብዚ ከምኡ ዘብሎም ሰብ ከሳቕዩ። እመነኒ። ያ፣ ዳሕራይ ሰላጣ ትበልዕ። ሰላጣ ሕጂ ፋሕ የብሎ። ትመሃር። ዘይትበልዖ ነገር ኮይዋ። ደሞዝካ ክንደይ ድዩ? 44 ቅርሺ ማይ ኢኻ ትወርድ። ኣይቦኻ ንሱ ሪኢኻ ናይ ክንደይ ይበልዕ ኣሎ? ናይ 455። ትኻ ከመይ ይብል? ከምዚ ዘይግድሶም ኣለዉ። ገሊኦም ከዓ ጭዋታት ከምዚ ከማኹም ከዓ እታ ዓይኒ ኣብኣ ትወድቕ መስሎ። ብዓይኒ እንታይ መስለካ እዚ? ብዓይኒ ባህሊ። ዓይኒ ስኡን ሓያል እዩ። ብዓይኒ ባህሊ። ብሓቂ። ብዓይኒ እምነት ከ፣ እንታይ ዝገበረ ከብዲ እዩ? ክልተ። ብዓይኒ ሰብኣውነት ከ፣ ሰብ እንዲ ኸማይ ትበሃል ምሻላ ንዓ ብላ ዝብሉ ከ ኣለዉ። ኣለዉ እናበልዑ። ሕጂ ሰላጣ ይኸላ ቪታሚን ሲ ኣለዎ፣ ቪታሚን ኤ ኣለዎ፣ ቪታሚን ቡ ኣለዎ፣ ቪታሚን ኤ፣ እዋይ፣ እንታይ መዓት፣ ብኤ ብገለሲ እዚ ከምዚ ካ ገማጠል። ብርኮ ከምኡ ክትበልዕ ኣይትኽእልን ኢኻ። ጉዕ በርበረ ምስ ባንሲ ሰዓት 9 ኢኻ በሊዕኻ። ሰዓት 2ን ፈረቓን እዩ። ስራሕ ወዲ። እወ፣ እንታይ ምስጋ? በሊዑስ ንዘየብልዑ ክሕርቕ ዝደሊ ኣሎ። ንዘይበልዑ እዚ ሕጂ እንታይ ትብሎ? ክሳዕ ከምዚታት ኣሎ፣ ኣየጓንፈና ኢኻ ትብል። ኣብ ብዙሕ እንድሕር ኣቲኻ ብዙሕ ባህርያት ስለ ትርኢ። ሕጂ እንታይ መስለካ? እዚ መብዛሕትኡ ግዜ ገሊአን ኣሕዋትና ካብ ደገ ዝሓት ኣብ ከምዚታት ክትወድቕ የብልካን። ኣብ ዝኾነ ሶሳይቲ ስለ ዘሎ፣ ዳሕራይ መርዓ ሰብ ኣይሓዘልና ደኣ እምበር፣ እዚ ርእይቶ ናህና እዩ ኖ። ኣነ ርእይቶ ሲ መርዓስ ቅድም ክጽናዕ ክኽእል ኣለዎ። ሰብሲ ብተዛረበካ ጥራይ ዘይኮነ፣ ኣካይድኡ፣ ዘረባኡ፣ ውሽጣዊ እምነቱ ክህሉ ኣለዎ። ትዕልል ቡና ሰተኻ፣ ሽዱሽተ መዓልቲ ከማን ክትሰቲ ኣለኻ ቅድሚ ምሕጻዩ። ኣስተውዕል። ቡን ሰቲ ትመዝን፣ ሚዛን ክህልወካ ኣለዎ። ከድእ ዝበለ ዘረባ ኣበይ ከምዚ ዘይሕሱ ኸዓ እንድሕር ሓቢኡ ገለ ክሓብኣልካ እዩ። ንምሳሌ ሲ ኣብ ገለ ምምሕዳር ክሰርሕ ከሎስ ዓብዪ ሸቃጣየ ንዱበይ ይመላለስ እየ ኢሉካ። ድሕሪ ምስ ተሓፀየ ኣይኮነን እንተኢሎምኻስ ደሓን ተሓፂዋ። ወረ ጉርሒ ትብሎ እስኻ ከምዚ ብዙሕ ዝገብረላ መሲሉካ ኣይኮነን። ዘይገብሮን ዘይክእሎን ዝዛረብ ማዕሪኡ ኣብ ናብራ እውን የታልለካ እዩ። ብኸምኡ ሚዛን ክንወስድ ኣለና። ኣባና ከዓ እተን ደቂ ኣንስትዮ ብምንታይ ይኸዳ መስለካ? ስፔሻሊ ብዚ ከባቢና ኢና ኩሉ ስለ ዘይረኣና ብዕጥቅን ብኣፍ ከምዝን ብምዕትዕራይን እዚ ግዳማዊ እዩ። ኣነ ገብሮ፣ ሰራቂ ገብሮ፣ ብዘይጋባብ ተወለደ ገብሮ፣ ብዘይጋባብ ዝዓበየ ገብሮ፣ መጀመርያ ግዜ ሰብ ውሽጡ ክተፅንዖ ክመላለስ ክኽእል ኣለዎ። ንስኻ እውን ማዕሪኡ ኣእምሮ ክህልወካ ኣለዎ። ኣቦ ወላዲ ከዓ ፀቕጢ ኣይኮነን ዝጓሉ። ስምዕ እስኪ፣ እዚ ወዲ ዝዛረቦ ዘሎ ድሕሪ ምስ ከደ ክፍኣት ኣይኮነን፣ እዚ ምምዛን እዩ። ምእንቲ ብዘየእቱ ከይትኣቱ። ስምዕ እስኪ፣ ቆልዓ ኣበይ ትፈልጥዮ? ንምሳሌ ከም ዕላል፣ ባባ ኣብ ኮሌጅ፣ ኣብ ኮሌጅ ትፈልጥዮ? ድሕሪኡ ኸ ኮሌጅ ወዲኡ ተመሪቑ ኸይዱ እንታይ ከም ዝገብር እንዶ ይብለኒ ኣሎ። ሕጂ ሲ ናይ ኮመርስ ስለ ተምሃረስ ንዱበይ ከይዱ ይመላለስ፣ ፅቡቕ ናብራ እዩ ከማን ዘለዎ ገለ ኢሉኒ ትብል ከለኻ ሕጂ ክትጠራጠር ኣለካ። ስምዕ እስኪ፣ ወላዲ እንዲኻ ሓቁ ዶ ትብልዮ? ጓልካ እዩ ኮንቨርሴሽን ትገብር። ከመይ ሚዛን ወሲድክሉ? ሕጂ እዚ ክፍኣት ካብ ባህሊ ምውፃእ ኣይኮነን። ባህሊ ኢኻ ከማን ትዕሪ ዘለኻ። ከመይ ሚዛን ወሲድክሉ? ሓቂ ዶ መስለኪ? ንስኻ እንታይ ትብል ልብኻ ኣለባ? ባባ ካልእ ኣይክንመዝኖ ኢና። ምናልባት እታ በቐዳማይ ዝበለካ እንድሕር ቀይሩ ሓደገኛ እዩ። ካብ ዱበይ ናበይ ኣቶ ሽዑ ናብ ጀርመን ያህተፍትፎ እንዲ ዘሎ ሕቕቢ ጓልካ ደልዩ። ስማ እስኪ። ባባ ኮሌጅ እንታይ ወዲኻ? ኮመርስ ገለ መለ ወዲአ፣ ማለት ወላ ሓደ ምሻሎ፣ ምስጉን ኢኻ ኣብ ስራሕ። ዳሕራይ ከ፣ ከምዚ ገይረ፣ ከምዚ ገይረ፣ ሃተፍተፍ የብዝሕ። ሕጂ ምስ ሓንቲ ብጥርሑ እንዲ ዘረባ፣ ሕጂ ዝዛረቦ ዘለኹ ዶ ሓቂ እዩ፣ ተዋስኦ እኮ እዩ። ኣብ ካምፓኒ ኣላ፣ ኣብ ጀርመን TMSS፣ ዋላ ኣይትፈልጥን ኢኻ ንስኻ፣ ከምኡ ተምሃርካ፣ ዋላ ምሁር ኩንሲ፣ እሱ ኢልካ ከምዚ መምህር ንእሽተይ እንዲኻ፣ እሱ ከምኡ እየ። ብጣዕሚ፣ ዋላ ሓደ ብጣዕሚ እዮም ዝድነቑለይ። ካብ ዱበይስ ናብ ጀርመን ኣትዩ። ካልኣይ ከዓ ቡን ሰትዩ ገለ፣ ሕራይ፣ ሕራይ በል፣ ንሓን። ኣሪኻ እዛ ጓለይ ዳ ኣበይ ትፈልጣ? ብሓንሳብ ንመሃር ኢና ገለ፣ ብጣዕሚ እየ ኣነ ዘድንቓ፣ ብጣዕሚ ከምኡ እዩ ዝብል። እቲ ደልይዎ እንዲ እቲ ነፍሲ፣ ለምባዕባዕ ኣቢልካ እንዲኻ ኣዕቢኻያ፣ ደልይዎ እኮ እዩ እቲ ሕቑፊ። ብጣዕሚ እየ ኣነ ዘድንቓ ጓልኩም። ኣረ፣ ባቤና፣ ባቤና። ጻዕዳ መንገዲ ንምነየልኩም፣ ክሳዕ ዓርኹም ትረዳድኡ ኢልካ ምስ ትኸይድ፣ ካልኣይ ከዓ ትሓታ። ስምዕ እስኪ፣ ጓልካ እንድያ። ስምዕ እስኪ፣ ብቐዳማይስ ኣቡ ደሩ ኢሉ፣ ናይ ኣቡ ደሩ ወዲ ኢሉ፣ MSL ከዓ ካምፓኒ ደኣ መዓስ ጸዊዓት። ሕጂ እንታይ ሚዛን ትወስድ ንስኻ? ስምዕ እስኪ፣ እዛ ጓለይ። ናይ ዱበይ ደኣ መዓስ ወዲእዎ? ንጀርመን ከ መን ወሲድዎ? ጥንቃቐ የድሊ። ክፍኣት ኣይኮነን እዚ። ንነፍስኻን ንጓልካን ትሓሊ ኣለኻ ማለት እዩ። እዛ ጓለይ እንታይ ትብልዮ እዚ? ውይ ባባ እንድዒ ኣነ እውን ዘረብኡ ተዋቒዑኒ። ድሕሪኡ ኸዓ ውሳነ ትወስድ። ሳልሳይ ከዓ ከተጻርዮ ከዓ ትጽውዖ። ኣይግድሶን እዩ። ንሕሶት ከም መሰረት እንዲ ሒዝዎ። ሆላንድ ከኣቱ። ይግድሶን እዩ። እቲ ዝበሎ ይርስዖ። ዘለኹም ጥዕና ካልእ ማልያ ገይሩ፣ ካሚቻ ገይሩ፣ ገለ መለታት ጥራይ ንሱ ሕጂ እንታይ እዩ ዘርእያ ዘሎ? ክንደየናይ ብቑዕ ከም ምዃነይ ናይ ክዳን ብጫ ገይሩ፣ ገለ መለ ጫማ ገይሩ፣ ገለ መለ መጸ። ኤራ፣ ባባ፣ ከመይ? ባባ እንዲኻ ኮንካ ዘላ? ባባ፣ ከመይ? ከመይ ዝወደይ? ደሓን ዶላ? ጥዕናኸ? ከመይ ትኸውን? ቤና፣ ቤና። ምሳሌ ንጓልካ ፊዮሪ ንበላ። ፊዮሪና፣ ከመይ? ፊዮሪና። ከምዚ ናይ ኣክተርስ ታሕቲ ከዓ ወረደ። ሄላ ፊዮሪ፣ ከመይ ከ? ንሳ ከዓ፣ ሄሎ፣ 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 መፂኣና። ትብሎ በጋ ናይ ተወደአን እንዲ፣ ጋና መርመር እንዲ ዘሎ። ገለመለ ሽዑ ዘረባ ቡን ፈሊሑ፣ በል፣ በል፣ ቡን ክሰቲ ኢኻ፣ ገለመለ ቁርሲ ይቕርብሉ ይበልዕ፣ ገለመለ። ኣነ ሕጂ ሃለውለው ከ ኣለዎ። ማኬ እዚ ማንጀርያ ግን ኣነ ይበልዕን እየ። እዚ ሶፍት ገመ ኣስማትካ የምጻልካ። ሕጂ እንታይ እዩ ዝብለካ ዘሎ? ጓልኩምሲ ኣብ ዓቢ ሰብ እያ ትኣቱ ዘላ ንምባል እዩ። እዋ፣ ብቐዳማይ ሆላንድ ከይደ ፉስከር ሆኪን ዝበሃል ምግቢ ሪኣ ኣላ። ናይ ታዲ ድሊ። እሱ እንደ ገመዛት፣ እዚ ንስኻ ኸዓ ቁሩብ ደሞዝካ ውሕሶ። እንታይ እዩ ወደይ? ኣብ ባሕሪ ዝርከብ። ኣላላቢ እኮ። ወረ ካብ ሰማይ ብለካ ከታለካ? እዋ። ኣብ ሆላንድ ካብ ሰማይ ይቕበሉ። ወይለይ፣ ኾይ። ኣብ ሰማይ ሕጂ ክቕበል ደልዩ እኮ እዩ። እዋ። ዋ፣ ጀርመን ነይሩ፣ ሆላንድ እንዲ ኣትዩ ሕጂ። ኣብ ሆላንድ ሓንቲ ካምፓኒ ለሚናኒ ኣብያ። ዋ፣ 4800 ዩሮ ክህበካ ኢላ ናይ ደልየ፣ 5000 ገ መደቀሲ ከማን ምስኡ ገለ መለ። ለባማት ገዛ የልግሱ። የርሓቐልና ብሎ። እዋ። ቡኑ ሰትዩ ገለ መለ ተሓጺቡ ገለ መለ። በለ፣ ኦኬ፣ ኦኬ፣ ካልእ ግዜ ንራኸብ። ሹር ንዕናይ ኣይትኺዲ። ባባ፣ ተጠንቀቕ፣ ብርከ ዘረኡ ኩሉ ለኽባጥ እንዲ። ገለ ካይገብራ። ንናፊር፣ ኖ፣ ኖ። ለባም ተኾይንካ። ኣሞኣ ሓሚማ ስለ ዘላ፣ ነሞኣ ከተልዕላ ክትከይድ እያ። ንኸረን፣ ወላ ከረን ተሳፍራ ዘየላ ሰበይቲ። እንታይ ደኣ? ንሱ እኳ ዘይከውን ተመጺኡ እኳ ዘይከውን ኢኻ ዝዛረብ። እንታይ ደኣ ክትገብር? ከረን ኣላ ኣሞኣ ገለ መለት። ባባይ ናይ ካልእ ግዜ ክመጽእ እየ ግን። ጠዋል ንዘን ሰለስተ ይድምረን። ኣንቲ ጓለይ፣ እንታይ ኢና እዛ? ናበይ ኢና ነመርዐወኪ? እዚ እንታይ ትብልዮ? በቲ ተማሃርክዮ ምዘንዮ። ዱበይ፣ ጀርመን፣ ሆላንዲ ኣብ ሰለስተ መዓልቲ። እዚ ኩሉ ሳበይ ክነእትዎ ኢና። እሞ ሰለስተ ሰብኡት እዮም ዝምርዓዉ ከ ለባም ተኾይንካ ከምዚ ተዋዛኣይ። እዋ። ኣንቲ ጓለይ፣ ናይ ዱበይ ካይወዳእኽስ ናይ ጀርመን፣ ናይ ጀርመን፣ ዋ፣ ሰለስተ ሰብኣይ ድዩ ዝወልድ ምጽእኽዮ ዘለኺ? ሽዑ ንሳ ኸዓ ኣብ ልባት፣ ውይ ባባ ሓቅኻ ኢኻ። ለባም ተኾይና፣ ባባ ሓቅኻ ኢኻ። ኣነ እውን ወላ ኣዘራርብኡሲ ለኻዕኻዕ ኮይኑ። ህድእ ዝበለ፣ ካልኣይ ከዓ ህድእ ዝበለ፣ ስነ ስርዓት ዘለዎ፣ ጥቕስ ኢሉ ዝዛረብ፣ ምቕሉል፣ ትሕትና ዘለዎ፣ ሰላም ከመይ ጥዕና ኢላ፣ ኣለና ከመይ ኣለኹም ጥዕና ደሓን ዶ? ኖ፣ ኖ፣ ኣጋጣሚ ብትምህርቲ ስለ ንፋለጥሲ፣ ፊዮሪ ዓዲማኒ፣ ረቲ እዳው፣ እቲ ስርዓተ ሕጊ፣ ዓዲማኒ ገለስ ተሰኪፈ ገለ መራት፣ ከመይ ኣለኹም ከ ጥዕና መን እዩ ሽምኩም ገለ መለ፣ ኣነ ከምዚ ከምዚ እየ ሽመይ ገለ። ኣበነ ቋ ጽቡቕ ፍልጠት ገለ መለ፣ እዚኣ ሓፍትና እያ ምሳና ተማሃር፣ ደልያ ከማን ኣይብልን እዩ። ገለ መለታት ገለ። በነጉቡን ግበሩ ገለ መለ፣ ህዱእ ዘረባ፣ ሚዛን ዘለዎ ዘረባ። ወደሓን እዩ መቸም ንጽዕር ኣለና፣ እንታይ ደኣ ትገብር ኣለኻ? ትብለኒ ንስኻ። እንታይ ደኣ ትገብር ኣለኻ? እንታይ ቁሩብ ድሕሪ እዚ ግራጁዌትድ ምስ ኣበልካስ እንታይ ጌርካ? ደሓን እዩ መቸም ኣብኡ ዝኾነ ኮይኑሲ ደሓን ዕድልና ጸቢቑ ቁሩብ ትምህርቲ ስለ ዘለኒ ሓንቲ ካምፓኒ ገለ መለታት ኣብኡ ፍትን ኣለኹ ደሓን እየ። ኣቦኻ ከ እንታይ ይሰርሕ? ልክዕ ከምቲ ኣቦኡ ዝሰርሖ። ኣቦይ ደሓን እዩ፣ ማእኸላይ ደሞዝ ኣለዎ። ናብራና ቀደም እኮ ግዜ ብጥዕሙ ንእሽቶ ገዛ ገይሩናሲ መእከቢና ገዛ ስርዓት ርኢኻ። እዚ የዋስበካ እቲ ዘረባ። እቲ ሃልከፍከፍ ከ? ርአሞ ከመይ ይፈላለ? ወትሕትና ኸ? ምቕሉል ስቕ ኢሉ ገጻ ይጥምት። ንዓኻ እውን ጥቕስ ኢሉ፣ እወ፣ ጽቡቕ ኣለና፣ ደሓን ኢና፣ ኣእዳዉ ከምዚ እናገበረ የስርዓ። እዚ ሕጂ ንሓዳር ትምነዮ። ልክዕ፣ ልክዕ። ትደግሞ ኸኣ፣ ልክዕ ከምኣ መጽእ። ትደግሞ፣ ልክዕ ከምኣ። ብኽዳን ደኣ፣ ብኽዳን ኣሎ። ውይ፣ ክጽብቕ! እቲ ባኖ ርኢኻዮ? ባኖ ዶ ክምርዓወካ እዩ? ከምኡ እንተይሎም ደኣ ነገሮ ወላ ስራሕ ዘይብለይ። እወ። ወላ ብድሕሪት ኣይክኽደኖ ድየ፣ ከም ሰበይ ክኽደኖ እንደ። እወ። ውሽጥኻ ክዕረ ኣለዎ እምበር። ልክዕ። እታ ሓንቲ ኸ፣ ውይ! ኣከዳድናን ኣመቻችቱን ክትርኢ ድሕር ኮይና ኣተዓባብያ እታ ቆልዓ ምስ ክዳን ተኣሳሰረ ጥራይ እዩ። ኣብ ካልእ ኣይትመዝንን እያ። እሳ ጠፊኣ ማለት እዩ። ሰብሲ ስርዓተ ሕጉ ኣተዓባብዩ ናቱ ድሕረ ባይታ እንድሕር ፈሊጥካ እያ ጓልካ ጽቡቕ ትዓብየልካ። ሕጂ ናይ ኩሉ ዘረባ እዩ እዚ። ሕጂ ገሊአን እንታይ ይብላና? ኖ፣ ኖ፣ ሓዳር ገለ ኮይኑ፣ ሓዳር እኮ በብዓይነቱ እዩ። ብኸመይ ተመርዒኽዮ እዩ? ብኸመይ ተፋሊጥክዮ? እንታይ ሚዛን ወሲድክሉ? ኣነ ካብ ሰብ ለቢመ ኣይኮንኩን። እዚ ንገዛእ ርእሰይ ወላ ሓደ ባዕለይ ከማን ኣይተመርዓኹን ስለ ዘይበቓዕኹ። ሕጂ ዓብየ ኣሪገሲ ንመርዓ እውን ኣየጥዕመለይን። ግን እብለካ ኣለኹ፣ ንሕና ንሰብ ዝገብሮ ኢና ንነግር። ሰብ ክትመዝኖ ከለኻ ውሽጡ ክትፈልጦ ኣለካ። ውሽጡ ክትፈልጦ ብክልተ መዓልቲ ይኮነ። ትመዝኖ በዘራርብኡ፣ በካይድኡ፣ ብምቕሉልነቱ። ገተርተር ኢሉ ዝዛረብ ተኾይኑ፣ ንጓልካ ገተርተር ኢሉ ከም ዘጥፍኣልካ ፍሉጥ እዩ። ዋ፣ ዋ፣ ኣቦ ዲኻ እስኻሲ? ባስኬትቦል ድዩ ምሳኻ ዝጻወት ዘሎ? እወ። ኣቦስ ከም ኣቦ ክኸብር ኣለዎ። እወ፣ ልክዕ። እወ፣ ትሕትና ገይሩ፣ ኢድ ንታሕቲ ገይሩ፣ እወ፣ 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 ርያ። እወ፣ ክብል ከሎ ሲ፣ የቕንኣካ ከማስኻ። እውይ፣ እዚኣስ፣ እውይ፣ ጓለይ ካብዚ ክትሓልፍ የብላን። ልክዕ። ሱቕ ኢልካ ክነጥር ደሊ ከምዚ። ኩዕሶ። እወ፣ ሱቕ ኢሉ ብትርንዕ ልቡ ዝጠፍኦ። ማዕርያ ኢኻ ንጓልካ ዘሳቕያ። እታ ሜን ፖይንት ንሕና ክንፈልጣ ዘለና፣ ንሕና ብምርድዳእ፣ ትፈልጥ ኣለኻ፣ እዚ ህይወት እዚ ካበይ የምጽእዎ እውን ይመጸልካ እንታይ ከም ምዃኑ። ምኽንያቱ ብዙሕ ኩሉ ሻዕ ሰብ መምዘኒኡ፣ ኣዘራርብኡን ኣካይድኡን ኢኻ ትህብ እምበር፣ ገንዘብ ይመጽእ ይኸይድ። ገንዘብ ሰሪቕካ ተምጽኦ፣ ሰብ ቀቲልካ ተምጽኦ፣ ክብረታት እዩ። ናይ ክብረት መተካእታ ሞት እዩ። ክብረት ማለት ስድራ ቤታዊ ኣተዓባብያ፣ ዋጋ ናይታ ጓል ምፍላጥ፣ ዋጋ ናይ ስድራ ቤት ምፍላጥ፣ ንስኹ እውን ዋጋ ክህልዎ ኣለዎ። ንዋጋ ዘለዎም ዋጋ ዘለዎም ብዓይኒ መምዘኒ ኣብዚኣ ንሕና ከም ኣሕዋት መጠን ንዓና ዝርዳእና እዩ። ሕጂ ነቲኦም ኣቃሊልና ነቲኦም ኣዕቢና መምዘኒ ናይ ወዲ ሰብ ቁጠባ ጥራይ እንድሕር ኮይኑ ሓደገኛ እዩ። ቁጠባ ኩሉ ከምጻልካ ይኽእል፣ ሰብ ቀቲሉ ከምጻልካ ይኽእል። ዓዲ ኣታሊሉ ከምጻልካ ይኽእል። ዘይግቡር ገይሩ። ግን መምዘኒ ናይ ወዲ ሰብ ምቕሉልነትን ትሕትናን ባህሊ ምኽባር እዩ። ባህሊ ምኽባር ድማ ከምዛ ተዛረብክዋ እያ። ምቕሉልና ከምዚኣ ምስ በለ እዚኣ ባዕላ ባህሊ እያ። ነቦኻ ዝኣክል እሞ ጓሉ ዝደለኻ ብኽብረት ትሕትና ጌርካ ደኒንካ፣ እወ ትፈልጠኒ ዶ ዝወደይ? ትብል። እዋ፣ እንደ ኣብ ሹቕ ርእየኩም ይኸውን። ትፍርያ። እቲ ሚዛን። እዋ፣ ርእየካ ኣላ። እዋ፣ ርእየካ እኮ እየ። ቅድሚ ኣብኣ ኮላ እዚኣ ፈኾስኮስ እያ። ስለዚ ባክግራውንድ ናይ ኣተዓባብያ፣ ድሕረ ባይታ ኣተዓባብያ ዓቢ ግደ ኣለዎ። ድሕሪ ፍጥረት ወላዲኻ ሓውካ እዩ፣ ኣቦኻ እዩ፣ ኣዴኻ እያ፣ ኣይባህልናን እዩ፣ ልምድና ክትደክም እውን የብልካን። ገለ ነጊረ ይሰምዕ ኣይኮነን። ወላ ንጎ፣ ጌጋ ዝወደይ፣ እዚ ዘይባህልና ሰብ ክስሕቐካ ብንእሽትኡ እናተኾስኮሰ፣ እናተኾስኮሰ ሱቕ ኢልካ ኣብ ቅድሚኡ ናይ ቅለት ትዛረብ፣ ኣብ ቅድሚኡ ዘምሰኻዮ ትዛረብ፣ ኣብኡ ዘየድሊ ተፍልሖ ኣለኻ መሲልካ። ብቐዳማይ ወላ ኣቦ ጽዮቕ ስለ እንድዩ። ብቐዳማይ ፈሊና ክተፎ፣ በቃ ምስታ ወላ ሰበይቱ ዝኸላ ምስታ ለቲና ብለካ ዛዘ ብለካ እዚ ወይ ግምጠል ደልዩ። እቲ ቆልዓ እንታይ ወይለይ ወይ ክበር እዩ። ባባ ስቕ ኢሉ ገዛ ዝመጽእ እምበር ምስ በዓል ለቲና እምበኣር ይኽየድ እዩ ኢልካ ለቲሻ ከዓ ዝደሊ እሱ። እወ። ኖ፣ ቀሰ ኢሉ ህዱእ፣ ህዱእ ኣቦ ክህበካ ኣለዎ። ህዱእ ኣቦ፣ ክብረት ናይ ገዛ ዝፈልጥ፣ ክብረት ናይ ባህሊ ዝፈልጥ፣ ክብረት ናይ ሃይማኖት ዝፈልጥ ኣቦ ተረኺብካ እስኻ ዕዉት ኢኻ። እሱ ባዕሉ ተዓባቢ። ንዓ፣ ናበይ ኢኻ? ኣቦይ ኣብዚኣ ምስ፣ ስማዕ ዝወደይ፣ ምሳሌታት ተምጽኣሉ። ወዲ እከለ፣ ወዲ እከለ ኣበይ ወዲቑ ኣሎ? ሽመም ማለት። ሰምዕ ደለኻ? ስለ ኣቦኡን ኣዲኡን ስልካ መህረምቲ ኣይኮነን። ኣቦኡን ኣዲኡን ስለ ዘይኣለይዎ እዮም ኣንታ ዓሻ። ወድኻስ ዓርክኻ ክኸውን ኣለዎ። ስለ ዘይኣለይዎ እዮም። እምበር ከማና ሰብ እኮ እዩ። ሕጂ ኸኣ ዝወደይ ካይብድለካ ዊጥ ዊጥ ኣይትበል። ልክዕ ተጻወት። ምጻውትኻ ኸኣ ፍለጥ ዝወደይ። ምስ በዓል መን ሽሙ ይትኺድ። እንታይ ክገብረልካ እዩ? እሱ ቀዳማይ ነገር ተማሃራይ ኣይኮነን። ካልኣይ ነገር ሒዙኳ ካይጠፍእ። መን ከም ምዃንካ እዚታት ቅድሚ ምዃኑ ክኸውን ኣሎ። ክንዲ ከምዚታት ካየጽናዕኻ ብምምሻጥን ብርእሱ ኣፍሮ እዩ። ሻንጣ ሒዙ ገንዘብ መጺኡ እንድሕር ሂብካዮ፣ ሻንጣ ሒዙ እውን ንዓ ክሸጣ ክእል። እወ፣ እቲ ሻንጣስ ብጥዕና ክመጽእ ኣለዎ። ሻንጣ ኣይጽላእን እንድዩ። ከመይ ገይሩ ምጽእዎ? ሻንጣ ብዝቐሚጡ ብጻዕሪ ዘምጽኦ ናይ ሓላል ገንዘብ ብምቕሉልነት ይዛረብ። ከምዚኣ ገይሩ። ሂዳ ከመይ ኣለኹም ከ? ፊርላ ዶ? እወ። መማህርትና እንድያ ገለ መለ ናይ ብሓቂ ኣነ ጠባያ ይነግረካ እዩ ዘሎ ብኻልእ ኣዘራርባ ብስርዓተ ሕጊ። ብጣዕሚ ጠባያ ተወሃሃደ ገለ መለ ገለ ኢሉ ንታሕቲ ይጥምት ዘሎ። እቲ ከምዚ ዘምፀአ ኸ? ገለ ቦታ ኢሉ ክስታይ ከይደ። ላዕለ ከምዚ ዝገብሩ ኣኽቡ። እንታይ ትብሎ እዚ? ሽግር እዩ። ኣብዚ ኖርማል። ስማዕ እስኪ ከዓ ትብሎ እስኻ ለባም ተኾይንካ። እስኪ ዝብላ እንታይ ዳ እዚ? ኖ፣ ኖ፣ ከምዚ ፖኬት ማኒ ገለ መለ እንደ ምፅአ፣ ሕጂ ካብ ኡጋንዳ እንደ መፅአ፣ ወላ ሓደ ኖርማል፣ ኣነ ስራሕ ዳማይ ቀሊል እዩ፣ ወላ ሓደ ኣይደንን እዩ ከምዚ እኮ። ቀሊል እዩ በሎ። እዚ ክትጥንቀቐሉ ኣለካ። ኣርባዓ ግዜ ከማን ክመላለስ ኣሎ። ጥዑይ ድዩ? ሕሙም ድዩ? እዚ ከዓ ከም ልክዕ ዝወስድዎ ኣለዉ። ዋ፣ ዘይሓፍር ኮይነከ። መዛ መሰለ እታ ሓንቲ ምናልባት ድያ ሰበይትኻ ከዓ ኣተዓባብያ ጥዑይ ክኸውን ኣሎ። ትበኣሱ። ትሪእዎ ዶ ኣለኹም? ዓይንኹም ከውፃእኩም ደልዩ ብሃብቲ። ኮይነከ። እንታይ ኢኹም ደሊኹም? ደነኒፆ። ንጓለይ ክተጥፍኡለይ። ወላ ፅዒና ዓዘውጋ። ምግርጨት። ኣንቲ ሰበይቲ፣ ስምዒ እንዶ። ኣነ እኮ ኣኪበክ እምበር ኣይኣከብክንን። ሓዳር ገይረልኪ። ኣነ ንጓለይ ንዝኸውን ሰብ እየ ዝህብ ኢልካ ከዓ ትበኣስ እንተኻ። እሳ ግን ናይ ደሊ። ዘይተማሃረ ሰበይቲ እንድያ፣ ወይ ከምዚ ክብል ከሎስ ላዕሊ ዝሰቕላ ጓል። ኖርማል ኣነ ወላ ዋና ከይደ ዝሓተኒ የለን። ድበይ ምናልባት እዚ ስርሑ ገለ ጉጉይ እውን ይኸውን። ብዋና ከይደ ከምድላየ። ወላ እዚ ወላ ውቅዐ ከይድ። እቲ ግን ወላ የውቅዕ ከመይ ይብል? ብስርዓት ስለ ዝኸይድ፣ ብስርዓት ይዛረብ። እወ፣ ከመይ ኣለኹም ከ? ጥዕና ደሓን ዶ? ወላ ሓደ። እንታይ ደኣ ኖ፣ ኖ፣ ኣጋጣሚ ቼካት ነይሩ ንገለ ገለስ መሳርሕቲ የለውስ ንዕኡ ንባንክ ክወስድ እየ። እዞም ቅሉልነት ወሓ ምስ ሓቂ ተመርኮሰ እቲ። እቲ ግን ከምዚ በይኑ ነዚ ጓልካ ክትህቦ የብልካን ይብል፣ ጓል ተዝወልድ ይብል ኣነ። ሽም ኣየልዓልናን። ገለ ኣድራሻ ኣይጠቐስናን። ከምዚ ኣይድን ሰብ ሚዛን ክህልዎ ኣለዎ። ሚዛን ናይ ወዲ ሰብ ግዳማዊ ዘይኮነ ውሽጣዊ ሚዛኑ በዘራርብኡን ካልኣይ ዘይምልሳ ዘረባ እንድሕር ዝዛረብ ኮይኑ ሓደገኛ እዩ። እቲ ናይ እቲ ኣንተ ቤት ተዛረብናሉ እንታይ እዩ? ጀርመን፣ ሆላንድ፣ ዱበይ ሰለስተ ሰብ ኮይኑ። ሕጂ እንታይ ይብላ ኣለዎም እቶም ገዛ? ክንዲ ሰለስተ ዝደለኽዎ ዝገብር። ንስኻ ድማ ወይለይ ክንዲ ኣርባዕተ ክገብረ እንዳልካ ምሳኻ ዳህሚፁ ጓልካ ኣብኡ ትብላዕ ኣይስተ ገይሩ እንድሕር ተጋግዩ ከማን ብሓንሳእ ይእሰሩ። ወይ ተፈቲሓ ክልተ ቆልዑ ሒዛልካ ትመፅእ፣ እቲ ሻንጣ ደኣ ቤለ። ቧ! ከይዳ ወለይ ትብል እንድሕር ዘይትመዝን ኮይንካ። እዚ መኻቢልኒ ሰኺሩና መፀ፣ ወይ ዝበሎ ጠፊኡ ዘሎ ብገፀይ። እንታይ ኢኻ ክትብል ድሕሪኡ? እቲ ጀርመን ደኣ ቤሎ። እቲ ሆላንዳ ምኻድ ደኣ ቤሎ። እቲ ዱበይ ደኣ ቤሎ። እቲ ዝተሓተ ኸፀሊኦሞ ንምንታይ እቲ ሰብ ዝደናኒቶ ስለ ዝኾነ። እዚ ስለዚ ከምዚ ናይ ስራሕ ናብራ እዩ። ናይ ምምዛን ክእለት ክህልወካ ኣለዎ። ሕጂ ሲ ከምዚ ስለ ዝኾነ እዚ ናይ ሓድሽ ዓመት፣ ጽቡቕ ወዲ ጀበሊ፣ ብሓቂ ጽቡቕ ተንቲንካዮ። ርሑስ ሓድሽ ዓመት ይግበረልና። ቴሌፎን ትቕበል ነርካ ዓንተ ወይ? እንታይ እዩ እቲ ቴሌፎን ንቕበሎ ዝነበርና? ብሓንሳእ ኢና ንሰምዖ ነርና፣ ግን ኣብኡ ርእይቶኻ ክትበሎ ኢኻ። መጀመርያ እዛ ሓብትና እንታይ ኢላ ዘላ? ናትና ርእይቶ እንታይ እዩ? እዛ ሓብትና ብጣዕሚ እቲ ትብሎ ዘላ ብጣዕሚ፣ ብጣዕሚ ዘተሓሳስብ እዩ። ልክዕ እዩ። ንሕና ብዓቕምና መቸም ዘሎ ባህሪታት ከምቲ ቅድም ዝበልናዮ ኣብ ርእስና ዝመጽእ ኩሉ ንፈልጥ ማለት ዘይኮነ፣ ኩሉ ኣረምቲ ኮይንና ዘይኮነስ ናህና ኮመንት ኢና ንህብ ዘለና። እዚ ልክዕ እዩ፣ እዚ ልክዕን እዩ ኢልና ናይ ሰብ ክንዛረብ ኣይንኽእልና። ግን ናህና ኣረኣእያ ከምዚ ወላ ማእኸላይ ክኸውን ይኽእል። ንሳ ትብል ዘላ ሕጂ ገለ ገለ ወለዲ ኣብዚ መጺኦም የባእሱና ኢላ። ካልኣይ ነገር እቲ ብሓንሳእ ዘጥረናዮ ድማ ንሱ እቲ ሰብኣይ በይኑ ኮይኑ፣ እቲ በዓል ቃል ኪዳና በይኑ ኮይኑ፣ ነቲ ብሓንሳእ ዝኣከብዎ፣ ብሓንሳእ ዝጸዓሩሉ ንኣሕዋቱ ጥራይ የምጽእ ኢላ። ሕጂ እዚ ከም ኣረኣእያ ናብቲ ድሕሪት ዓንተቦይ ተዛረብናዮ ክንምለስ ከምልሰና ስለ ዝኽእል፣ መጀመርያ ግዜ ኣነ ዝብሎ ወይ ንሕና፣ እዚ ምስ ነፍሰይ ንሕና እንደ ዝብላ እዛ ነፍሰይ፣ ንሕና ንብሎ እንታይ እዩ? ሰብ መጀመርያ ግዜ ኣብ ቃል ኪዳን ምስ ኣተወ፣ እቲ ቃል ኪዳን ከም ቁኑዕ ገይሩ ክወስዶ ኣለዎ። ወይ ባዕሉ ከዓ ቁኑዕ ይኸውን፣ ክቐንዕ ንሱ። ቁኑዕ ማለት እንታይ? ሓላፍነታዊ ዝኾነ። ምኽንያቱ፣ ኣነ ብዝመስለኒ ወይ ንሕና ብዝመስለና ቃል ኪዳን ካብ ቃል ኪዳን ዝዓቢ የለን። ሰብሲ ካብ ሰበይቲ ንላዕሊ ዝረኽቦ ነገር የብሉን። ሓዳርሲ ከቢድ እዩ። ሓዳርሲ ሓላፍነት እዩ። ሓዳርካስ ካልኣይካ፣ ሓውካ፣ ኣቦኻ፣ ኣካልካ፣ ደምን ስጋን ኮይንካ። ጓልካ ንምሳሌ ከም ምሳሌ ናይቲ ርዝነት ናይቲ ቃል ኪዳን ማለት እየ። ጓልካ ምስ ሰብኣያ ተባኢሳ እንድሕር መፅያ፣ ንምሳሌ በዚ ናይ ቀደም ባህልና ተባኢሳ እንድሕር መፅያ ኣብ ገዛ ክዳና ክትቅይር ኮላ ኣቦኣ ከሎ ኣይትቕይርን። ኣቦኣ ወሊድዋ ከሎ፣ ሓዋ ከሎ ኣይትቕይርን፣ ሰብኣያ ከሎ ትቕይር። ምኽንያቱ እቲ ቀንዲ ኣማንየ ናይ እቲ ካልኣይ ናይ ነፍሳ ሰብኣያ ስለ ዝኾነ። ስለዚ በዚ ከማን በዚ መምዘኒ እዚ ትመዝኖ ነቲ ቃል ኪዳን። ሰብኣይካሲ ውሽጥኻ ዝሰትረካ ውሽጡ ትሰትሮ ኣማኒኻ እዩ። ሕጂ ዘይተመርዓና ኢልና ሓዳር ክነቃልሎ ጌጋ እዩ። ሓዳር ሓደ ጋብያ ናይ ወርቂ እዩ። ኩሉ ነገር ትገብር ምስ ሰበይትኻ እዩ። ምስ ካልእ ዘሕፍረካ ምስኣ የሕፍረካን እዩ። ገለ ገለ ኣሎ ማለተይ ምስ ባህርያትና ዝኸይድ ገለ ኣብ ኩሉ ከዓ ትሰትረካ ሰበይትኻ እያ። እንድሕር ንሰበይትኻ ካይነገርካ ይብል ኣነ ብናተይ ኣረኣእያ። ንስከረ እቲ ሓዳር ጎባጥ እዩ። ቁኑዕ ኣይኮነን። ንሽም እዩ ተታሒዙ ዘሎ እምበር ኩሉ ሻዕ ኣብ ቃል ኪዳን ናይ ዓለም ዝኣተወ ልክዕ ቃል ኪዳን ምስ ክልቲኡ ተኣሰር ሃይለ መለኮታዊ ይኹን ኣድማሳዊ ይኹን ንሰበይትኻ ሰበይትኻ ንሰብኣያ ኣይትብድሎን እያ። ምኽንያቱ ህይወታ እዩ። እንድሕር ሰብኣይን ሰበይትን ተፋቲሖም ብናይ ብሓቂ ኣተሓሳስባ ናይ ሓዳር ዳርጋ ጎቦ ዝፈረሰ እዩ። ቃል ኪዳን ከቢድ እዩ። ቆልዓ ጉዳእ፣ ቆልዓ ይጉዳእ። ምኽንያቱ ኣብ ሕቑፉ ድዩን ኣብ ሕቑፉ ብኡ እንድሕር ዓብዩ ሙሉእ ሰብ ይኸውን። ሓደ ካልኣይ ከ ሕልናኻ ይውቀስ፣ ሕልና ይውቀስ። ካልኣይ ነገር ኣብ ሕብረተሰብ ሽምካ ሕማቕ ይኸውን። ካብዚ ኩሉ ንኽድሕን ቅንዕና ክህልወካ ኣለዎ። ቅንዕና ኣብ ሓዳር እንድሕር ዘይብልካ ነገር ተበላሽ እዩ። ካትም ኣብዚ ዝኣቱ ምልክት እዩ። ካትም ኣብ ልብኻ ክኣቱ ኣለዎ። ካትም ኣብ ልብኻ ክኣቱ እንተኮይንካ ሙሉእ ሰብ ክትከውን ኣለካ። ቃል ኪዳን እዚ ቀሊል ቃል ኣይኮነን። ሕጂ ንሽም ቃል ኪዳን ገሊኡ ሰብ ንሽም እዩ ቃል ኪዳን እምበር እንድሕር ንሰበይቱ ምስ ሰብ ዝሓምያ ኮይኑ እቲ ቃል ኪዳን ተኣሲሩ እዩ እምበር ፍቕራዊ ቃል ኪዳን ኣይኮነን ኢልካ ትኣምነሉ። ብሓንሳእ እዩ ዝነብሩ ዘለዉ እምበር ብሓደ ልቢ ኣይኮነን ዘለዉ። እወ፣ ንምሳሌ እንደስተውዕል ሕጂ ገለ ገለ ደቅና ኣለዋ ዝተመርዓ ንኣሽቱ ቆልዑ ሙሉእ ድሌት ዘለወን እንድሕር ኮይነን ክትፃወት ከምዚ ብዋዛ ምሻለ ካ ሰብኣይ ከዓ ጫማ ብቐዳማይ ከምዚ ምሻለካ እዚ ተሪር ዝኾነ ፃዋውታና ሰብኣይ ከዓ ናይ ኮይኑ ገለ በጅኡ ጋሕ በል እንድሕር ኢላ it means ኣካላ ኣሎ ማለት እዩ። ስቕ ኢላ ዋይ ሓቅኻ ኦፋ እንድሕር ኢላ ግን ነጥቢ ትወስድ። ከምኡ ዝብላ ኣለዋ። ሕጂ ክልተ ሓዳር እኮ እዩ ዘሎ። ቡና ፍላሕ ኦፋ እዚ ሓዳር እዚ ከዓ ኣቦይ ገዲድኒ እምበር ኣነ እንድሕር ትብል ኮይና ሓዳር እያ ተካይድ ዘላ እምበር ፍቕሪ ተካይድ የላን። ሓዳር ከዓ ምምሕዳር እዩ። ነናቱ ቅዋም ኣለዎ። ተመለላ ሓዳር ምምሕዳር እዩ። ቃል ኪዳን ግን ካብ ሓዳር ይኸብር። እወ፣ እወ። ስጋዊ ርክብ ረስኒ እዩ ማለት ናይ ቃል ኪዳን ኢና ንዛረብ፣ ናይ ቅለት ኣይኮነን። እወ፣ እወ። ሓዳር ምምሕዳር እዩ። ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ተኣምኖ፣ ብኣኻ ዘይሓፍር፣ እዚ ኢንግረዲየንትስ ክሕዝ ኣለዎ። ከምዚ ቴትሮሳይክል እንተቃሚማ ዝሰርሕ ሕጂ ፍቕሪ ክኩስኮስ ኣለዎ። ኣቢዩዝ ዓመፅ ክህልዎ የብሉን። ግርጭት ኣለዎ። ናይ ስቤዛ ግርጭት ክህሉ ይኽእል፣ ናይ ቁጠባዊ ጉዳይ፣ ናይ ሓሳብ ክኸውን ይኽእል፣ ግን ይምለስ እዩ። ከምዚ ጣዕ ተብሎ። እታ ተኻልኢት ከዓ ክንዛረባ ሕጂ። ንምሳሌ ዓንተ ወይ ዝብኻ ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ተኣምኖ፣ ብኣኻ ዘይሓፍር፣ እዚ ሙሉእ ፍቕሪ ይፅዋዕ። ፍቶት ግን ካብ ፍቕሪ ትሕት ዝበለ እዩ። ሕጂ ፊዮሪ ትፈትዎ ኢኻ፣ ግን ኣይተፍቅሮን ኢኻ፣ ይዛረብን እዩ። ፍቕሪ ማንነቱ ዘገልፀልካ እዩ፣ ጥራይ ማይ ኢኻ ተስትዮ። ገሊኦም ይፈትውዎ እንዶ? ብምንታይ ይፈትዎን መስልካ? ብቁመንአን ብጉብዝናአን ገለ ምሽ ይፈትዎን። እቲ ቁመና ምስ ወደቐ እቲ ፍቶት ይወፅእ፣ ከም ፀላኢት ይቆፅራ። በርከብ ኣብ ፍቕሪ ደረጃ ኣይበፅሑን። ሕጂ እቶም ስድራ ቤት እውን ዝብለካ ዘለኹ መብዛሕትኡ ግዜ ኣብ መኽሰባዊ ሸነኻት ንቃል ኪዳን ገይሮም ስለ ዝወስድዎ፣ ተርብሓና እንተኮይና ትፅናሕ፣ ዘይተርብሓና በዓላት ከምዚ ናይ ኮንትራት ገይሮሞ። ፍቕሪ ግን ንሕና ንብል ዘለና ቃል ኪዳንን ፍቕርን ሲ ዝዓበየ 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 መናብርትኻ ንህይወትካ እውን ብዘይ ፍቕሪ ህይወት ትርጉም የብሉን። ፍቕሪ እንተለካ ካብ ገፊሕ ገዛ ገፊሕ ልቢ ይሓይሽ። ገዛ ገፊሑ እንታይ ትርጉም ኣለዎ ማለት እየ። ልብኻ እንድሕር ዘይገፊሑ ገዛ ገፊሑ ገዛ እንታይ ይገብረልካ? ልብኻ ገፍሕ ኣለዎ። ሕጂ እንታይ ማለት እየ? እቶም ሰባት እቲኣቶም ናይ ልቢ ምግፋሕ ኣይኮኑን ዝርእዩ ዘለዉ። ንቃል ኪዳን ከማን ገሊኡ ሰብ ኣብ ክልተ ከፍሎ። ደሓን ንቡር ትፍትን ከቢድ ዘረባ እዩ። ስጡም ቃል ኪዳን ኣይኮነን ማለቶም እዮም። ንቡር ትፍትን ተኾነ ኾነ እንተዘይኮነ ብጥንቃቐ ተተሓዘ ኣይኮነ። ንቡር ትፍትን ኣይትበል። ቃል ኪዳና እታ ሓንቲ መመረቕታ እንታይ ኣላ? ብናይ ትግርኛ ኣዘራርባ ትልቅሰሉ ሲ ንዓኣን ንሰብኣየን ዝኸውን ናይ ሙሉእ ዕድመ ዓራት ይግበረሎም ኢኻ ትብል። ንምንታይ መስለካ? ብውሽጥኻ ትርጉም ቃል ኪዳን ስለ ትፈልጥ። ግን ኣብኸ ደሓን ዋላ ሓደ ንቡር ትፍትን ድሕር ኮይስ ተኾነ ኾነ እንተዘይኮነ ግን ቃል ኪዳን ክብተን ጌጋ እዩ። ሕጂ እንታይ ማለት እየ? ኣብ ከምኡ ዓይነት ዝኣምኑ ስድራ ቤት ተዘይኣቲኻ ንዓኻ ከም መሳርሒ ዝቆፅሩኻ ኮይኖም ክዕምፁኻ ግዴታ እዩ። ዓይነት ናይቲ ሰብ እዩ ማለት እየ። እቶም ወለዲ እኮ ድሕረ ባይቶኦም ንቃል ኪዳን ከምዛ ሕጂ ዝበልኩኻ ንቡር ትፍትን ዝበሉ ኾኑ። እቶም ሓደ መደቀሲ ኣይግበረልና መተኣርግቲ ኹኑ ዝብሉ እዮም ዝጥንቀቑ። እቲኦም ግን ብኸምኡ እንድሕር ወሲዶሞ እንታይ ንብለፀላ በዓል ኣስመ ዝብል ድሕር ኮይንካ እውን ሕጂ ንስድራ ቤታት ድኹም ስድራ ቤታት ክቡር ስድራ ቤት ንምንታይ ድዩ ዝበሃል? ገንዘብ ዘለዎ መምዘኒ ጥራይ እኮ ኣይኮነን ገንዘብ። ክቡር ስድራ ቤት ማለት እንታይ ማለት እዩ? ናይ ጓሉ ፅቡቕ ዝደሊ፣ ናይ ሓዉ ፅቡቕ ዝደሊ፣ ናይ ወድሙ ፅቡቕ ዝደሊ፣ ናይ ክቡር ስድራ ቤት ትብል ተሓላሊኻ ኢኻ ትነብር። ስድራ ቤት እኮ ኣሎ ምሳኻ ኮይኑ ንሓዉ ዝሓምዮ፣ ምሳኻ ኮይኑ ንሓዉ ንዓኻ ደኣ ከመይ ገይሩ ክምሕረካ እዩ? በኹሪ ሓዉ እኮ እዩ። ካ ጨናዊ ስሙ ሕስበካ ንስኻ እውን ክትፈርህ ኣለካ። ሓው ንሓዉ እኳ ከምኡ ዝብል ኖ ትርጉም ሕውነት ዘይፈልጥ ሲ ናይ እንዳ ሻሂ ፍልጠትካ ደኣ እንታይ ደዓይ ንዓኻ ናይ ሕልና ዘረባ ዋው ጀርጎ ካብ ነጋ ገለ ንሓዉ ጨናዊ ዝበለ እታ ከኣምነካ ሕውሰት እያ። ሓዉ ዘይኣመነ ብሓንሳእ ጡብ ሕጂ ሲ ዓይነት ናይ ሰብ ሲ ብዘራርባ ጥራይ ኣይኮንካ ብውሽጣዊ ፍተሻ ኢኻ ትፈልጦ እምበር ኩልና ስሒቕና ጥዑያት ማለት ስለ ዘይኮንና። ጽቡቕ ወዲ ጀበሊ፣ ምናልባት ንኻልእ መዓልቲ ትኾነና ኸዓ ብኽፋላት ንቕጽሎ እንዲና። 2022 ብዝበለጸ ኣቀራርባ ሰባት ዓዲምና ንገብረሉ ኣጋጣሚታት ክንፈጥር ኢና። ቅድሚኡ ግን ምስ ሕክያ ወዲ ኸረን ኢልና ጀሚርና ኣለና። ትፋለጡ ኢኹም። ገዲም ተጋዳላይ ኣድሓኖም ንዕኡ እውን ፈትዮም ኣለዉ። ፈትዮም ኣለዉ። ክልተ ክፋል ጌርና ሕክያ ወዲ ኸረን ትብል እያ። ንኽልቲኦም እስከ ራኽብዎም ኢሎምና ኣለዉ። ርእይቶ ስለ ዝኾነ እስከ ራኽብዎም ኢሎም፣ ንሕና ኸዓ ነቲ ባህጎም ከነማልእ ከነራኽበኩም ኢና ኣብ ዝመጽእ ዘሎ ማለት 2022። ስለዚ ንሎሚ ጽቡቕ ዝኾነ ትንተና ኢኻ ሂብካና ዘለኻ። ብስም ኤሪትሪያን ሚድያ ኔትወርክ ነመስግን። ከምኡውን ርሑስ ሓድሽ ዓመት ይግበረልና 2022። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ መበል 16 ክፋል ከም ሎም ከነቕርብ ኢና። ንምክትታልኩም ነመስግን። ርሑስ ሓድሽ ዓመት።